ንሎም መዓንቲ ሒዘልኩም ካብ ዝመጻኹ ዕላላት እቲ ቀዳማይ ብምኽንያት ድርቂ ዝሞቱ ዘለዉ ኣብ ከባቢ ኢሮብ ማለት እዩ፣ ብምኽንያት ድርቂ በፂሕዎም ዘሎ ጉድኣትን ሓደጋን ስዒቡ ብዙሓት ሰባት እንታይ ይገብሩ ኣለዉ፣ እንታይ ዓይነት ፃውዒት ይቐርብ ኣሎ ዝብል ክነግረኩም ዝደሊ ማለት እዩ። ብዛዕባ እዚ ጉዳይ እዚ ብዙሕ ሰብ ኣፍልጦ ክህልዎ ስለ ዝግባእን ነቲ ጉዳይ ዕሽሽ ብምባል ካብ ከምዚ ዓይነት ሓገዛትን ካልኦት ነገራትን ማለት እዩ ተቆጢቡ ስለ ዘሎ ብዙሕ ሰብ ንምንታይ እዩ ከምኡ ኮይኑ ዘሎ? ብዛዕባ እቲ ናይ ዓድና ዘሎ ድርቅን ፀገምን ምፍላጥ ሲ ስለ ዘይከኣልና ወይስ ስለ ዘይተወግዐሉ እዩ ዝብል ብደንቢ ሎም መዓንቲ ማለት እዩ ከበር ገይረ ክዛረበሉ ካብ ዝደልዮ ጉዳይ እዩ ዝኸውን። እቲ ካልኣይ ዘሎ ትሕዝቶ ብዛዕባ ናይ ስኒትን ናይ ሩት ዝበሃላን ተወዳደርቲ ሎም መዓንቲ እውን ሕጂ ብተመሳሳሊ ዓብዪ ትኹረት ስሒቡ ዝርከብ ጉዳይ እዩ። ካልኣይ እዚ ጉዳይ እዚ እውን ብዙሓት መዋግዒ ኣርእስቲ ገይሮም ሰባት ብሱር እውን ኣብ ኦንላይን ዳርጋ ላዕልን ታሕትን እናበልሉ ዝርከቡ ዘለዉ ትሕዝቶ ስለ ዝኾነ ክንዛረበሉ ኢና። መበል ሳልሳይ ካብ እንረኽቦ ዕላል ድማ ሃይለ ደደቢትን ስታሊንን ማለት እዩ ፅምዶ ዳርጋ ተፃምርቲ ከዲዖምና ዝብል ወግዒ ኣለዎም ማለት እዩ። በቲ ሓደ ወገን ግን ንሕና ኣብቲ ፅምዶ ኣለና እና የለናን ዝብል ኣይፈለጥኩን፣ ግን ተፃምርቲ ሰለስተ ተፃምርቲ ከዲዖሞም ከም ዝኾኑ ይዛረቡ ኣለዉ። ሕጂ እውን ደጋጊሞም ዝዛረበሎም ዘለዉ ጉዳያት ስለ ዝኾኑ እዩ። በቲ ሓደ ወገን ከዓ ዶክተር ኣብይ ሓሚሙ ዝብል ዜና ከዓ ኣሎ ማለት እዩ። ካበይ ዝመፀ ምዃኑ ውሽጠ ምስጢሩ ብዙሕ ኣይተፈለጠን፣ ግን ከም ዘረባ ይዛረቡ ኣለዉ ማለት እዩ። ሓሚሙ፣ ብፅኑዕ ሓሚሙ ከም ዘሎ ይዛረቡ ኣለዉ ማለት እዩ። እሱ እውን ክንዛረበሉ ኢና። ካብ ወፃኢ ዜናታት እውን ክንጅምር ኢና ማለት እዩ። ብዙሓት ዕላላት ክህልወና እዮም ኣብዚ ናይ ሎማዓንቲ ቪድዮ። ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር ጀምርዎ። ግርም እንድሕር ደኣ ሳብስክራይብ ብምግባር ጀሚርኩሞ ማለት እዩ፣ ናብ ናይ ሎማዓንቲ ሃናፃይ ዝተወሰነ ርእይቶ፣ ሃነፅቲ ርእይቶታት ከንብበልኩም። ዕቁባዝጊ፣ ኣነ ሴጋ ዓደይ ከማኻ ፅቡቕ ሓሳብ ለባም ሰብ ኣጋጢሙና ኣይፈልጥን እዩ። ዋው ዋው፣ ቀፅለሉ ሓቢቢ ክብል ዕቁባዝጊ ርእይቶ ይህብኒ ኣሎ ማለት እዩ። ክቕፅለሉ እዩ ሓቢቢ፣ ብጣዕሚ ይቐኒየለይ፣ ክብረት ይሃበለይ ማለት እዩ። ቦኽረ ኣመሃ፣ ኤርትራውያን ትግራዋይን ኣብ ዓዱ ዘይከበረ ክኸብር ኣይከኣልን፣ ካብ ሓሶት ንርሓቕ፣ ሓቢርካ ተቓለስ ዝብል ሓሳብ እዩ ዘሎ ማለት እዩ። ቦኽረ ኣብርሃ፣ ቦኽረ ኣመሃ ትኽክል እዩ። ቃልሲ እንድሕር ኮይኑ ኣድላይ እዩ፣ ግን ኣብ ዓዶም ከኸቢሮም ድዮም ዝብል ሕቶ ግን ክምለስ ዝግባእ ነበረ ጉዳይ እዩ። ኤኒዌይስ ምቅላስ ድማ መማረፂ ዘይብሉ እንድሕር ኮይኑ ካብ ምቅላስ ወፃኢ ካሊእ ዝግበር ነገር የለን። ዳንኤል ዳን፣ ገና ብሕጂ እዩ ጉድኩም ተጋሩ፣ ሻዕብያ ኣይፈለጥኩሞን ዘለኹም፣ ዘይትመሃሩ ካብ ትማሊ ዝብል ርእይቶ ኣለዎ ዳንኤል ዳን። እስኪ ነጊርኩምና ነይርኩም ኢኹም፣ እቲ ጥፍኣት ናይ ባዕልትና እዩ፣ ንስኻትኩም ካብ ዘይምዝራብኩም ዝመፀ ከም ዘይኮነ ግን ዓርስኹም ካብ ዓርስኹም ኣውሪድኩም ኢኹም ዝብል ሓሳብ እዩ ዘለኒ ማለት እዩ። ዓወት ኣስፋው፣ ሰላም ሰላም ሽደን፣ ፅቡቕ ስራሕ ቀፅለሉ ዝብል ሓሳብ ኣለዎ ዓወት ሓወይ ማለት እዩ። ንኩልኹም ብጣዕሚ ይቐኒየለይ እየ ዝብለኩም። ተስፋ ኣለም ተኽለ፣ ሽደን በሊሕ መንእሰይ ኢኻ፣ ኣጆኻ በርትዕ ቀፅሎ። ኣነ ብወገነይ ኩሉ ግዜ እየ ዝከታተለካ፣ ምኽንያቱ ሃናፃይ ሓሳብ ወይ መደብ ስለ እተምፅእ እዩ ዝብል ርእይቶ ኣለዎ ተስፋ ኣለም ተኽለ ሓወይ እውን ማለት እዩ። ብጣዕሚ ይቐኒየለይ፣ ክብረት ይሃበለይ። ንኩልኹም ርእይቶ ንዝሃብኩምን ከዓ ማለት እዩ ብጣዕሚ ካብ ልበይ ከመስግን ይደሊ። ናብ ናይ ሎማዓንቲ ቪድዮ ሒዘኩም ቅድሚ ምስጋረይ በዛ ትስዕብ መሰጋገሪት ማለት እዩ ክንሰግር ይግባእ። ግርም፣ ናብዚ ናይ ሎማዓንቲ ዜና ቅድሚ ሒዘኩም ምኻደይ ብዓለም ለኸ እንታይ እንታይ ዓይነት ዜናታት ይዝረብ ኣሎ ኣብ ዝብል ብዙሕ ሰብ ሓበሬታ ናይ ዓለም ሙሉእ ክህልዎ ይደሊ እዩ ማለት እዩ። ስለዚ G7 ሎማዓንቲ ኣብ ኣኼባ፣ ሕጂ እውን ኣብ ኣኼባ እዮም ዘለዉ ማለት እዩ። ሳሚት ነይርዎም እዞም ግሩፕ ጉጅለ ሸውዓተ ዝበሃሉ ዓድታት። እንታይ እዮም ዝብሉ? ናይ ከሰል ማለት እዩ ወይ ከዓ ናይ ከርሰ ምድሪ ኮል ዝግበሩ ናይዚ ካብዚ ውፅኢት እዚ ዝጥቀሙ ተሽከርከርቲ ይኹኑ ካልኦት ነገራት ክሳብ 2030 ሙሉእ ብሙሉእ ጠጠው ከብሉ ኣለዎም። ናብ ፀሓይ ናብ ንፋስ ሓይሊ መማረፂ ክንከይድ ክንክእል ኣለና። እዚ እንተዘይኮይኑ ግን ብዓለም ለኸ ኣዝዩ ብጣዕሚ ሽግር ክፍጠር ከም ዝኽእል እዮም ዝዛረቡ ዘለዉ ማለት እዩ። ካብዚ ወፃኢ ድማ ጌም ኣሎ፣ ትፈልጥዎ ትኾኑ ኢኹም። GTA ዝበሃል ጌም፣ GTA 5 ነይሩ፣ ሕጂ GTA 6 ነይሩ። GTA 6 ሊክ ገይሩ ዝበሃል ዘሎ ማለት እዩ። ሮክስታር ዝበሃል ሓደ ካምፓኒ ኣሎ። እዚ ሮክስታር ዝበሃል ካምፓኒ ከዓ ኣምሊጡ ወፂኒ ዝብል እዩ። ገለገሊኦም ሰባት ሳይበር ሊክ ዝበሃል ሰብ ሃክ ከም ዝገበሮምን ኣብ መወዳእታ ድማ ነቲ ሰርቨር ሃክ ብምግባር እቲ ጌም ሊክ ከም ዝገበሮን እንድሕር ደኣ ኩሉ ክለቆ ክንሕዘካ ኢና ኢሎም ክፍትንዎ እንድሕር ኮይኖም ግን ንብምልኡ ማለት እዩ፣ ሪሊዝ ገብሮ ከም ምዃኑ ገለ ይዝረብ ኣሎ። ኤኒወይስ ናይ ጌም ኣፍቀርቲ ክህልዉ ስለ ዝኽእሉ ሜይቢ ካብ ዝብል ዕላል ዝመፀ እዩ ማለት እዩ። ብዙሓት ኣብ ኔፓል ዝርእይዎ ዘለዉ እዩ ማለት እዩ። ኔፓል ብኣዝዩ ሓደገኛ ዝኾነ ላንድስላይድ ወይ ከዓ ላንድስላይድ ብሎክ ዝገበሮ ውሕጅ ብምንቅጥቃጥ መሬት እዩ ተበጊሱ ዝኹላይ እዚ ማለት እዩ። ኣብ ዕግርግር ትርከብ። ኣዝዩ ብጣዕሚ ዝኾነ ብዙሓት ሰባት ከባቢ 400 ዝኾኑ ሰባት እዮም ሞይቶም ዘለዉ ማለት እዩ። ኣብ ማእኸላይ ምብራቕ ብተመሳሳሊ ኣዝዩ ሽግር ተፈጢሩ ኣሎ። እቲ ሽግር ንሱ ከዓ እንታይ እዩ? ውግእ ከይትጅምሩ ዝብል ናይ UN ፀጥታ ሴኩሪቲ ካውንስል ማለት እዩ፣ ናይ ፀጥታ ካውንስል መግለፂ ኣውፂኡ ኣሎ። እቲ መግለፂ ከዓ ንምንታይ እዩ? ውግእ ተጀሚርኩም ሕጂ ሳፕላይ ዝበሃል ነገር ክህሉ ኣይክእልን እዩ፣ ዝኾነ ይኹን ነገር ናብኡ እውን ርዳእታ ንምብፃሕ ተፀጊምና ኢና ዝብል ፃውዒት እዩ ዘሎ። ኣብ መንጎ ዩክሬንን ሩስያን IAEA ዝበሃል ማለት እዩ፣ ናይ ኣተምን ናይ ኢነርጂን ናይ ኒውክሌርን፣ እንታይ ዝበሃል ትካል ማለት ዝቆፃፀር ትካል ወይ ከዓ ሕጊ ዘውፅእ ትካል ከም ዝገለፆ እንድሕር ኮይኑ ኣብቲ ናይ ኒውክሌር ቦታታት ናይ ኣውሮፓታት ዝርከብ፣ ናይ ኣውሮፓታት ናይ ኒውክሌር ቦታ መብላዕልዒ ቦታ ዝርከብ ብፍላይ ንዴይሊ ዩዝ ማለት እዩ ኣብ ዝተፈላለዩ ዓውድታት ንምዋግእ ዘይኮነስ፣ ንካልኦት ስራሕትታት ዝጥቀምሉ ዝነበሩ ከባቢ ኣብኡ ብዝገብርዎ ዘሎ ሓየልቲ ተኹስታትን ብዝግበር ዘሎ ኣብኡ ዝፍጠር ዘሎ ርዕደ መሬት ወይ ከዓ ምንቅጥቃጥ መሬትን ምስኡ ተታሒዙ ኣብቲ ቦታ ሓደጋ ክበፅሕ ከም ዝኽእልን መወዳእታ እውን እንድሕር ደኣ ከምዚ ዓይነት ናይ ኒውክሌር ሊክ ወይ ከዓ ምሽላኽ እንድሕር ደኣ ተፈጢሩ ኣዝዩ ሓደጋ ክበፅሕ ከም ምዃኑ ኣብቲ ከባቢ ማለት እዩ፣ ጨረርት ራዲየሽን ሽግር ክፈጥር ከም ዝኽእል ብበዝሒ ብዙሓት ሰባት ገለ ማለት እዩ መዘራረቢ ዛዕባ ኮይኑ ኣሎ። ንሳተን ከዓ እተን ዓድታት ነንባዕላተን እየን ዝካሰሳ ዘለዋ ማለት እዩ። ናይ መወዳእታ AI ብዝምልከት ዝወፀ ዜና እዩ ዘሎ ማለት እዩ። AI ኣዝዩ ቅልጡፍ ዝኾነን ምስ ሕማም መንሽሮ ወይ ከዓ ካንሰር ተታሒዙ ማለት እዩ ለውጢ ከምፅእ ዝኽእልን ኣቐዲሙ ክፈሊ ዝኽእልን፣ ናይ AI ናይ ሕክምና ቴክኖሎጂ ይስፍሕፋሕ ከም ዘሎ እዮም ዝዛረቡ ዘለዉ። ናይ ሎማዓንቲ ናይ ደገ ዜናታት እዚ ዝመስል፣ ናብ ናይ ውሽጢ ዓዲ ዜና ክንመፅእ ኢና። ጉዳያት ኣለዉ፣ ናብዚኣቶም በዚ ክንጀምር ኢና ማለት እዩ። Let's go። ሚእትን ገለን ሚልዮን ህዝቢ ከለና ዝብላ ኮይነን ግን ምስ መን ኮምፔር ስለ ዝገብራ ዘለዋ። ሕጂ ንሱ ኣብ ግምት እንዳእተናስ፣ I guess ናትኩም ጉያ መበራበሪ ኮይኑወንሲ ንሳተን ነቲ ውግስዋስ እውን ይፀቕጣሉ ይሰርሓሉ ከም ዘለዋ ሞር። ተዘይትህልዉ፣ እዚ ትገብርዎ ዘለኹም ተዘይትገብሩ ክንድዚ ኣይምተሃላለኻን። You're doing great። ብጣዕሚ እየ ዝሕበን። ሰብ መፂኡ ነታ ባጅ ናተይ ሪኡ፣ "You're Eritrea? እወ፣ your people? Oh my gosh" እየን ዝብላኒ። ኔክስት ታይም ተኽኢለ እቲ ናተን ሪኣክሽን ቀዲሐ ክሰደልኩም እየ። But again፣ እዚኣ ቮት እቲ ገንዘብ ንስኻትኩም እውን I don't know እንታይ ትሰርሑ። ሃብታማት ኮንኩም ኣይኮንኩም ተውፅኡለይ ዘለኹም፣ ግን ዋላ I don't know፣ ዋላ 15 ቅርሺ ንሰዓት እንዳተኸፈልኩም እታ ቅርሺ፣ እታ 5 ቅርሺ ንዓይ ቮት ንምግባር ትጥቀሙላ እንተለኹም፣ ሓደ ኣምላኽ ዕፅፊ ገይሩ ይምለሰልኩም። ካልኣይ ነገር፣ it makes change, it makes a difference። ንዓይ ኣብቲ ድብፃሕ ንክበፅሕ። Eritrea. How do It makes a difference ማለት እዩ። ስለዚ፣ እንስሳ ትብሎ ዘላ በቃ ብጣዕሚ ፅቡቕ ዝኾነ ናይ ምስጋና እዩ። ብዙሓት ሰባት ከምዚ ዝበለ ህዝቢ ኣለኪ ገለ የብሉኒ፣ የደንቑ፣ ይግረሙ። እቲ ሪኣክሽን ከዓ ክልእኸልኩም እየ ገለ ዝብል እዩ። ኣነ ካብ ቀደመይ ጀሚረ ማለት እዩ ኣዝያ ፅብቕትን ፍትውትን ዝኾነት ጓል እያ። እቲ ናታ ዘሎ ልዕልና ድማ ከም ሓደ ንዓና ወኪሉ ሲ ቋንቋና እንዳተዛረበ ገለ ክወዳደር ዝኽእል ሰብ ደስ ትብል እያ ማለት እዩ። ደስ ስለ ትብለኒ ከዓ ኩሉ ግዜ መጀመርያ እውን ኣቐዲመ፣ ድምፂ ኮይነ እየ ተዛሪበላ እየ። ሕጂ እውን ከምኡ ምረፅዋ፣ ኣበረታትዕዋ፣ ቮት ግበሩ፣ ክብል እየ ዝደሊ ማለት እዩ። ኣብዚ እንታይ እያ ትብል? "Who made the world forget you?" ማለት ንኤርትራ ሲ ክትርሳዕ ዝገበራ ሲ ንምንታይ እዩ እቲ ዓለም ብዕላማ ድዩ ኮነ ተባሂሉ ድዩ ዝብል እዩ። ሕጂ ንኣብነት እዚ እንግሊሽ ናታ እውን ደስ ስለ ዝበለኒ ማለት እዩ። እስኪ ስምዕዋ ኢኹም። The world make you look so small when your history was this big. Before today's borders existed, there was Aksum, one of the greatest powers of the ancient world, and part of the story stood on the land that we now called Eritrea. Adulis was here, and the ships crossed the Red Sea and came here. And trade connected Arabia through Africa and beyond through here. and Christianity took root across ማለት ንስኽሲ መበቆል ክርስቲያኒቲ ማለት ብኣኸ ኣቢሉ እዩ ኣትዩ ነታ ዓዲ እያ ማለት ከምኡ ትብሎ ዘላ። መን እዩ ንስኺ ንኽትጠፍእ ገይርኪ ዘሎ? ንስኺ ናይ ማእኸላይ ምብራቕን ናይ ኣፍሪካን መራኸቢት ንግዲ ነይርኪ። ቀይሕ ባሕሪ ኣቢሉ ዝግበር ዝነበረ ንግድታት መሕለፊ ናይ ሃይማኖት ናይ ክርስቲያኒቲ ይኹን ናይ ካልኦት ሃይማኖታት መሽለኺትን መሕለፊትን መንገዲ። እዚ ማለት ኣኽሱም እቲ ማለት ብዓለም ዝሓየለ ዝነበረ ስልጣነ ባሕሩን ወደቡን ዝነበረካ ዓዲ ኢኺ። መን እዩ ንምንታይ ዕላማ እዩ ክትርስዕ ተጌርኪ ዝብል እዩ። ኤኒወይስ እቲ ድምፂ I don't know መብዛሕትኹም ሰባት ኣስተውዒልኩሞ እንድሕር ኮይንኩም ቅድሚ ሕጂ ፋሚሊየር ይመስል ምስቲ ዝፈልጦ ድምፂ ማለት እዩ። ማለት እዚ ዋካንዳ ዝበሃል ዝነበረ ፊልም ነቲ ፊልም ንሱ ናሬት ዝገበረ ድምፂ ከም ዘሎ ኣብዚ ይርዳእኒ ኣሎ። ብፍላይ እቲ ቫይብሬትድ ዝኾነ R ሳውንድ ማለት እዩ። ዋካንዳ ፎርኤቨር ገለ ማለት እዩ። ግሬት ኔሽን ገለ ዝብል ድምፂ ማለት እዩ። ባባ tell me story, story of what? Story of Wakanda። ከምዚ ዓይነት ድምፂ እቲ ረ ዝብል ነበረ ድምፂ ማለት እዩ። ግሬት ኔሽን ገለ ዝብል እቲ ድምፂ እንድሕር ደኣ ብደንብ ኣስተውዒልኩምሉ ኮይንኩም እዛ ጓል ካብቶም ዝኾነ ፊልም ናይ ዋካንዳ ዝሰርሑ ወይ ከዓ ናሬት ዝገበሩ ወይ ከዓ ነቲ ቢሃይንድ ካሜራ ቮይስ ኦቨር ዝሰርሑ ወይ ከዓ ቮይስ ኣርቲስት ሜይቢ ክትከውን ከም ትኽእል ገሚተ ኣነ ብወገነይ ማለት እዩ። This ancient world. These borders are younger than the stories they divided. Eritrea, you were never small. You were standing inside one of Africa's greatest civilization, and somehow the world forgot to say your name. So today, we say it. እቲ እንግሊሽ ኣነ ደስ ኢልኒ ሓቂ ንምዝራብ ማለት እዩ። Small on the map, the history doesn't። እታ ዓዲ ኣብ ካርታ ንእሽተይ ትመስል፣ ኣብ ታሪክ ግን ኣይኮነትን ዝብል ሓሳብ እዩ ዘሎ። እቲ ናታ እንግሊሽ ኣክሰንት it should ማለት እዩ፣ ማለት ክኸውን ዘለዎ ሲ ናይ ኣፍሪካ መወከል ቋንቋ ክኾን ነይርዎ እቲ ናይ ቤንትና ማለት እዩ። ከምዚ ጌርኩም ሒ ንኣብነት ሳይለንት R ገለ ቫይብሬትድ R ገለ ዝበሃል ኣሎ ማለት እዩ። ዋላ ናይ ህንዲ እውን ናይ ባዕሎም ዝኾነ your assignment is ready, sir ገለ ከምኡ ናይዚ ዘ ዲክታተር ገለ። እዚ ናይ ዋካንዳ ዝነበረ እንግሊሽ ግን እቲ እንግሊሽ ንባዕሉ ዝኾነ ዓይነት ፍልይ ዝበለ ነገር ነይርዎ። ሕጂ ኣብዛ ሰበይቲ እዚኣ ርእዮ ማለት እዩ። እቲ ናሬሽን፣ እቲ ቮይስ ቢሃይንድ ዘሎ እውን ማለት እዩ፣ the narrator very excellent ማለት እዩ። ኣነ ማሪኹኒ። ሶ እቲ ታሪክ ከዓ ትኽክል እዩ፣ ትኽክል እዩ። እቲ ታሪክ ከዓ ትኽክል እዩ። ብጣዕሚ ዝገርም እዩ ማለት እዩ። ንሕና ሲ ከመይ ኢልና ኢና ካብ ዓለም፣ ዓለም እንተለና ዓለም ክትስእነና ዝብል ደርፊ ነይሩ ማለት እዩ። ዓለም እንተለና ዓለም ክትስእነና ዝበሃል ኣበሃህላ ነይሩ። ግን እቲ ሓደ ፀገም ኮይንና ዘሎ ብዙሓት ሰባት እንታይ ይብሉ እዮም? ዝሓለፈ ኩርዓት እሞ እንታይ ይገብር? ሕጂ እኮ ኣብ ጥሜት ኢና ንርከብ፣ ሕጂ እኮ ኣብ ስደት ኢና ንርከብ። ወል ነዚ ዓቂቦም ዝኸዱ መራሕቲ ተዝህልዉ ነይሮምን ነዚ ናብ ዋጋ ዕዳጋ ተዘየውርድዎ ነይሮምን ከም ህዝቦምን ከም ልዕልና ዓዶምን ወሲዶም ኣብ ግምት ውሽጢ ኣትዮም ሰሪሖም ተዝኾኑ ነይሮም ፅቡቕ ምኾነ ነይሩ። ነዚ ዓቂቦም ዝኸዱ መራሕቲ እንተዘይተረኺቦም ግን ሕጂ እውን ካብ ሽግር እኮ ኣይወፃእናን ኢና ዝብል እዩ እቲ ሓበሬታ ዝመፅእ። መብዛሕትኡ ካብ ብዙሓት ሰባት እውን ከም ነቐፌታ ዘልዕልዎ ነዚ እዮም ማለት እዩ። Eritrea, ancient, powerful, and still standing. ስኒት እያ ትበሃል። ኣነ እኳ ዝኾነ ስእሊ ገለ መለ ስለ ዝረኣኹ ጥራይ በቲ ስእሊ እየ ቁሩብ ጃጅ ክገብራ ገይረያ ነይረ ክበሃል ይከኣል። ምክንያቱ ዝኾነ ምስ ህግደፍ ዝተሓሓዝ ስእልታት ገለ መለ ክትርኢ ስለ ዘይትደሊ። ግን ኣብ ኣሜሪካ ስለ ዘላ፣ ኦፍ ኮርስ፣ ኣብ ዝኾነ ናይ ኤርትራውያን ገለ ነገራት ኤምባሲ ተኸይዳ ስእሊ ብዝኾነ ኣጋጣሚ ክሰኣል ይኽእል እዩ በቲ በቲ። እዛ ሓፍትና ግን ኣዲኣ ኣብ ንኡስ ዕድሚኣ ዝመተታ ንእስቲ ሓፍታ ዝኾነ ፀገም ናይ ታሽሙ ማለት ናይ ኦቲዝም ናይ ጌስ ዘለዋ ብሓላፍነት ትዕቢ ብልፅትን ኣብነታዊት መንእሰይ እያ ማለት እዩ። ሕጂ ኣብዚ ናይ ፋሽን ሾው ትወዳደር፣ ብዙሓት ሰባት እውን ንምረፃ ወይ ከዓ ቮት ንሃባ ዝብል ዓንተወይን ኣጋጣሚ ኮይኑ ኣብ ቲክቶክ ኣትየ መረዳእታ ምስ ረኸብኩ ትሕገዝ ዘለዋ ሰብ፣ ቮት ክትግበረላ ዘለዋ ሰብ እያ። ኤርትራዊት ሓፍትና እያ። ያ ቮት ግበሩላ። ስለዚ ማለት ሓንቲ ኣብነታዊት ሰብ እያ። ከምዚ ዓይነት ምረፁኒ ምረኒ ድምፂ ደሊ ኣለኹ ኢላትና ከዓ እዚ ድምፂ ንሃባ ክብለኩም ኢለ። መጀመርታ ኣነ ብጣዕሚ እዚ እኮ ናይ ለባም ኣተሓሳስባ እዩ። ኣብቲ ናይ መጀመርያ መዓልቲ እውን ከምኡ ብተመሳሳሊ እቲ ቪድዮ ክዛረብ ከለኹ ፅዕንቶ ንምፍጣር ኢሉ ዘይኮነ ሰብ ዝዛረብ፣ እዚ ምርጫ እዩ፣ ናይ ውልቀ ሰባት ባህጊ እዩ። ውልቀ ሰባት ደስ ከም ዝበሎም እዮም ዝመርፁ። እንተኾነ ግን ስቕ ኢልና ንሕና ማለት እዩ መብዛሕትኦም ነገራት እሲ ናብ ፀፀግዕና ንወስደሉ ምኽንያት ኣለና። ንምንታይ ከም ምዃኑስ በቃ ንሓደ ነገር እሲ ንበይኑ ኣብ ክልተ ኤክስትሪም ፖላርስ ወይ ከዓ ክልተ ጫፋት ዝኾኑ ናይ ሓደ ነገር ናይ ምቕማጥ ድሌት ኣለና። እቲ ሽግር ንሱ ከዓ እዩ። ሕጂ እውን ማለት እዩ ተደጊሙን ተደጋጊሙን ኣብ ልዕሌናን ኣብ ልዕሊ ዓድናን ኣብ ልዕሊ ህዝብና ኣብ ልዕሊ ዝኾነ ኣብ ውልቀ ፐርሰናሊቲና እውን ፀገም እናፈጠረ ዝኸድ ዘሎ። ኖ፣ ክልተ ከምኡ ዝበሃሉ ነገራት የለውን። ክልተ ሕማቓት ጫፋት ኮይኖም ንሓንሳብ ንሓዋሩን ዝተፈጠሩ የለውን። ናታቶም ማእኸል እውን ኣሎ። ንኣብነት ከምዚ ራዲየሽን ነገር ናይ ከለር ዊል ተተወስድዎ ወይ ከዓ ናይ ከለር ሲ እቶም ከለራት ቀይሕ ቅድሚ ምዃኖም ወይ ከዓ ቆፃል ቅድሚ ምዃኖም ሲ ኣብ ማእኸሎም ዝኾነ ነገር ኣለዎ። ሓቀይ ዶ? ማእኸሎም ሲ ናብ ቆፃል ቅድሚ ምብፃሕኻስ እንታይ ዓይነት ቆፃል እናበልካ ተትኸድ ማለት እዩ። ከምኡ ፀገማት እውን መፍትሕታት እውን ወግዕታት፣ ዕላላት፣ ቶፒካት እውን ኩሎም ማእኸል ኣለዎ። ሴንትራል ፖይንት ዝበሃል ማለት እዩ። ማለት ሚድየት ዝገብሮ ማእኸል ዝኸውን ነገርስ ኣለዎ። ንሕና ግን ኩሉ ግዜ እንታይ ኢና ንገብር? ወይ እዚ እዩ ወይ እዚ እዩ ኢልካ ኣብ ጫፍ ትረግፅ እሞ በቃ እቲ ሰብ ብኡ ክቕፅል ይደሊ። ኖ፣ ፅቡቅ እዩ እኮ ከም ስታንስ ከም ቅዋም ናይ ባዕልኻ ዝኾነ ሓሳብ ክህልወካ ይኽእል እዩ ከም ሰብ። ግን ኣብ ከምዚ ዓይነት ንኣብነት እዚስ beauty is personal preference፣ ውልቃዊ ምርጫ እኳ እዩ፣ ዋላ መልክዕ ማለት እዩ። እንታይ ዝበሃል ሕጂ እከለ ትፅብቕ ኢለ ኣነ እንተዘቕምጥ ኣብ ናይ ቁንጅና ውድድር ወይ ኣብዚ ጎደወና ማለት እንዳሓለፋ ኖ ክስተይ ኣንበር ትፅብቕ ወጅሃታ ገለ ክብል ይኽእል እዩ ሓደ ሰብ። እታ ንዓኻ ዋላ ደስ ዘይትብለካ ሰብ ንገለ ከዓ ክትዐውደ ትብል ንድራሩ ትኸልኦን ጓል ክትከውን ትኽእል እያ። ኣብዚ ኢኻ ከዓ ሞር ከምዚ ዓይነት ዘረባታት ክመፅእ ከሎ ኢኻ ንስኻ ትመራመረሉ ዝግባእ ማለት እዩ። ስዑ ስምዒታዊ ክትኮን የብልካን። እዚ ነታ ጓል እንታይ የብፅሓላ ሳዕቤን ኣለዎ ዶ ገለ ኢልካ እውን ክትሓስብ ኣለካ። ንዝኾነ ሰብ ድማ ጉድኣት ክበፅሖ ድሌት ዘለዎ ሰብ ኣሎ ኢለ ኣይግምትን ማለት እዩ። ሓዚ ወዲ ዘውዱ ኣብ ስራሕኻ ምስ ትብሉኒ ቀዳመት ቀዳመ ነዞም ናይ ሊብያ እዮም ዝኸውን። ፊሊ ነዚ ሓፍትና ጎስጒስካላ ኣነ ዋላ ሓንቲ ይብለካኒ። ኣነ ግን እታ ቀዳምነት ዝህባ ንናይ ሊብያ ስጋብ እታ መወዳእታ ክኸዳ እያ። ሕጂ ብኸልእ ገለ ከይትሓስብዎ። ሕጂ ካለ ደስ ኢልኒ ይመርር፣ ደስ ኣይበለኒ ከዓ ንዓይ ጉዳይ ኣይኮነ። ኣምሓረይቲ ጉዳይ ኣይኮነት፣ ኤርትራዊት ምኹም ኤርትራ ተረለኹም ኣደግፍዋ፣ ተረለኹም ኣብሎ። ኣነ ግን ንጎ ንጎ ሰብ እንዳመተ ስለ ዘለኹ ንዞም ናይ ሊብያ እየ ተሰሊፈ እያ ዝብል። እዚ ኣነ ሕጂ ጸሊእዋ ወዲ ዘሩ ገለ ከይትብኒ። ኣነ ክትዕወት ደስ እዩ ዝብለኒ። ረዲካ ኣሎ? ዋላ ሓንቲ ንዓይ ዋላ ሓንቲ ኣይፈልጣ ኣይትፈልጥን ማለት እዩ። ኣነ ግን ንጎ ምሸትን ስለ ዝሪኦ ዘለኹ ጓል እንዳበኸየት ወዲ ትዕመፅ ዝረኣኽዎ ብቪድዮ ስለ ዘለኒ ንዓይ ኣነ ምስ ናይ ሊብያ እየ። ኣነ ከዓ እዚኣ ዘውፃእኽዋ ከዓ በቃ እቶም ናይ ሊብያ ዘለኹም ኣሕዋትኩም እዮም፣ ሓብትኩም እዮም ዘለኹም። ሰሉ እኮ የለን እኮ፣ እዚ ናይ ሊብያ እኮ የለን እኮ፣ ጠፊኡ እኮ፣ ኣበይ ኣሎ? ኢሉ እኮ ጎስጒስካ እኮ፣ ካብ ጎስጓስ፣ መን ኣይጎስጒስካ? ይረሲዕካዮ። ኢሎምኻ ኸዓ፣ ንዓይ ኢሎምኻ፣ ከምኡ ኢሎምኻ ነይሮም ትማሊ። ረሲዕካ ኣሎ፣ ንሓግዘና ኢልኩም ተውፅእዎም ኣለኹም፣ እዞም ፊልምታት፣ ንዓስኩም ከዓ ስራሕ ኣለና እንዳበልኩም ከዓ ሰጒግኩሞም፣ ተረዲእካ? መጀመርያ ስንት ሓፍትና ኮንግራ እናበልና ኢና። እንቋዕ 1 ሚልዮን ቦታ ኣተኺ። ስምዑ እንዶ ኣሕዋት፣ እቶም ሊብያ ዘለዉ ኸ መን ድምፂ ኮኑ? ንዕባ ከለና ከይተሓለልና ወላ ሓንቲ ቪድዮ ንስርሓሎም። ቀንዲ ካብዚ ቲክቶክ ዘጨቃጨቀኩም ዘሎ ንምንታይ ናይ ስኒት ቪድዮ ዘይዝርግሕ፣ ንምንታይ ናይ ሊብያ ንስኻ ዘይትዝርግሕ? ክልቲኡ ንምንታይ ዘይዝርግሕ? ክልቲአን እኮ ሓደ ደቂቃ ንወስዳ። ናይ ስኒት ስራሕ ተሪኢኻ ካብ 2 ደቂቃ ትሓልፍ እያ። ናይ ሊብያ ስራሕ ተሪኢኻ እውን ከምኡ። ስለዚ ከይተጨቃጨቅና ነዞም ሊብያ ዘለዉ ድምፂ ንኹኖም በሉ። ትኽክል እዩ። ማለት ድምፂ ምዃን ንስኒት እንዳኾንካ at the same time ሲ ነቶም ኣብ ካልእ ዓዲ ዘለዉ ተፀጊሞም ዘለዉ ሰባት፣ ህዝብታት በፂሑ ዘሎ ተፈጥሮኣዊ ፀገም ድምፂ ምዃን ይከኣል ዶ ይከኣልን? ይከኣል እዩ። እዚ ማለት ክልቲኡ እኳ ወይ ተደጋጋፊ እዩ። ምኽንያቱ ሓቢርካ እንድሕር ተኣኪብካ ንሓደ ጉዳይ ሲ ብዛዕባ ሓደ ጉዳይ እንዳልዓልካ እንዳሃለኻ ከምዚ እውን እኮ ገጢሙና ኣሎ ኢልካ ምዝራብ ድዩ ፅቡቕ ሲ? ኖ። እዚ ከምዚ ማለት ሸፈጣት እዩ። እወ ንሸፋፈጥማ ኢና ሓደ ሓደ ግዜ ማለት እዩ። ከምኡስ ንገብር ኢና። እዞም ሰባት እዚኦም ፀገም በፂሕዎም ዘሎ ብህይወቶም ስቃይ በፂሕዎም ኣሎ። ንሳ እውን እንተኾነ ትወዳደሮ ክትወዳዲራ ምስ ሰዓረት ናብ ከምዚ ዝበለ ድምፂ ንክትከውን ምትብባዕ፣ ምድጋፍ፣ ኣጆኹም ምባል፣ ከምዚ ዓይነት ድምፂ ክትኮኑ እዮም ዝግብኡ ሰባት ኣለዉ ኢልካ ሞራል ክህልዋ፣ ብሬቭ ንክትከውን ማለት እዩ። ዋዕሮ ንክትከውን ሲ ምጅጋን እዩ። ሓቀይ ዶ እቲ ሓደ መማረፂ? ሶ ንምንታይ ኣነ ነዚ እየ ድምፂ ዝኾን እምበር ነዚ ኣይከውን? እዚ ቅንኢ ዝመስል። እዚ ምን ዋላ ሓንቲ ትርጉም የብሉን። ይኸውን ኣለኹ እየ ግን ክትከውን ይግባእ እዩ ኢልካ ኢኻ እኳ ደኣ ክትዛረብ ዘለካ ማለት እዩ። ከምዚ ጌርና ከለና በሊ ኣብቲ ከይድኪ ትወዳደርሉ ቦታ ድምፂ ኩኒ፣ ተዛረቢ። ምክንያቱ ንሕና ኢና ከምዚ ጌርና ዘለና። ተዘይጌርክ ድማ ብዘይ ማለት ክንቲቲ ክትኾኒ፣ ብዘይ ህዝቢ ድጋፍስ ናብዚ ዝበፅሕ የለን ኢልካ ምትብባዕን ንዓ ምንጋርን እንዳሃለወ ሓደ ሓደ ግዜ ምስቲ ዘይራኸብ ነገር ማለት ነዚ ትገብሩስ ንምንታይ እዩ ገለ ዝብል ኣሎ። ኖ፣ ንምንታይ እዩ ክግበር ዘይብሉ ምክንያት ተዘየምፂኻ ክግበር ኣለዎ ማለት እቲ ሓደ ነገር ባይ ዘ ወይ። ኣብርሃም ዘኪፎ ሪኢኹሞ ዝኾንኩም ሓደ ወርሒ ጥራይ ኣርባዕተ ጀልባ ጥራይ ንባብ ኣሎ። የሕማቕ ዘለዎ ቦታ። እቲ ቀደም ንፉዓት ነርና፣ ንዕባ ክንቀርብ ሕጂ ከኣ ሰብ ንኹና። ድምፂ ትኽክል ኩና እዩ። እንዳበሉ ንሶም ከኣ ትሪእዎም ኣለኹም፣ ምሽ ትኽክል ኢኻ ንኡስ ማለት እዩ። ድምፂ ምዃን ይግባእ ነዞም ኣሕዋት ትሪእዎም ኣለኹም ማለት እዩ። ጥርሖም ይግረፉ፣ ይሳቀዩ፣ ኣዝዮም ብጣዕሚ ብዙሕ ስቃይ ይበፅሖም ኣሎ። ብዙሕ ስቃይ ማለት እዩ ይበፅሖም። እንታይ እዮም፣ እንታይ እንታይ ይበፅሖም ኣሎ ዝብል እውን ምፍላጥ ዘድሊ ኣይኮነን። መብዛሕትኡ ሰብ ብከምዚ ዓይነት ህይወት ዝሓለፈ እዩ። ካብዚ ንላዕሊ እውን ህይወት ዘሕለፈ ሰብ ኣሎ እዩ። ትፈልጥ ኢኻ፣ መን ይንገር ዝነበረ እዩ። ስለዚ ዝቐበረ እንተዘየርድኡሲ መን እዩ ክዛረበሎም? ስቃይ ናይዛ ከባቢ እዚኣ ዘይፈልጥ ሰብ እንድሕር እንተዘየልኡ እንዳሃለወስ እቲ ስቃያ ዘይፈልጥ እኳ ድምፂ ክኸውን ማለት እቲ ማለት ክበፅሖም ዝኽእል ስቃይ እንዳተረዳእካ ብኢማጂኔሽን ኣትሊስት ክሕግዝ እንዳተለዓለ እናሃለወ እቶም ከምዚ ኮይኖም ዝሓለፉ ሰባት መብዛሕትኡ ግዜ ብደንቢ ገይሮም ድምፂ ኮይኖም ጠጠው ክብሉ እዩ ዝግባእ ነዞም ኣሕዋት ማለት እዩ። ካብ እናብን ከዓ ዝፈሊ ነገር የብሎም። ስቃይ ስቃይ እዩ። ዋንኡ ሰብኣዊ ስምዒት ዝስምዐካ እንድሕር ደኣ ኮይኑ ናይ ኩሉ ከምዚ ዓይነት ሓይሊ፣ ናይ ኩሉ ከምዚ ዓይነት ናይ ፃውዒት ድምፂ ሓይሊ ክትከውን እዩ ዝግባእካ። ንስኻ ተወሳኺ ድምፂ ክትከውን እዩ ዝግባእካ እምበር ተቐናሳይ ድምፂ ክትከውን ኣይግባእን። ሽግር ክትፈጥር እውን ኣይግባእን። ነዚ ከምዚ ክግበር ከሎሲ ኖ ነዚኦም ፃውዒት ምግባር ኢልናዮም ደይነበርናን ገለ ዝበሃል ኣሎ። ብዝኾነ ንኩልኹም ከምቲ ትማሊ ዝበልኩም እዩ፣ ፐርሰናል እዩ ዝበልኩም። ምስ ተሓፍትኺ ኤርትራዊት ሲ ከመይ ጌርክን ትነብራ ኣለኽን ኢሉ፣ 4 ኪሎ ሪከርድ ዝገበሮ ማለት እዩ፣ 4 ኪሎ ሪከርድ ተስፋዬ ሃረርጌው ዝበሃል ማለት እዩ። እዚ ኣብ ፅቡቕ ነገር፣ ፅቡቕ ስራሕቲ ኣብ ምስታፍ እዩ ዝርከብ። ባይ ዘ ወይ ማለት ከምዚ ገባሪ ሰናይ ትካል ኣለዎ፣ ኣብ ከምኡ ዓይነት ነገር ማለት እዩ። ንእስ ዝበለ እዩ ዝሳተፍ፣ ብፍላይ ከዓ ምስተን ደቂ ዓረብ ዘለዋ፣ ካብ ዓረብ ዝምለሳ ማለት እዩ። ደቂ ዓረብ ዘይኮናስ ኣሕዋትና ኮይነን ሰብ ዓረብ ዝሰርሓ፣ ካብኡ ዝምለሳ እሞ ፀገም በፂሕወን ዝመፃ፣ ክኸዳ ኣብኡ ኣብቲ ዓዲ እውን ከምኡ ሽግር ዝረኽባ ዝፈትሕ እዩ። ካብኣቶም ሓደ እዩ ማለት እዩ ተስፋዬ። ሕጂ እንታይ ይብል ኣሎ? ከመይ እዩ ናብራኽን? ሓቢርክን ክትነብራ ከለኽን ሲ ምስ ስኒት ከመይ እዩ ናብራኽን ይብል ኣሎ ንሩት ማለት እዩ። ሪሌሽንሺፕ እስቲ ንገሩን። አሁንም እንደምታየው ነው። ቅድም እያዩ ነበር፣ መታ ሰላም ብላቸው ነው ሁሉንም የሄደችው። ማለት ቅድም ትርኢ ነርካ፣ መፂኻ ንኩላህና ሰላም ኢላትና ከይዳ። አንድ ጣሪያ ስር ነው የምናድር ያለ ነው። ኣብ ሓንቲ ገዛ፣ ኣብ ሓንቲ እንታይ እዩ ዝበሃል ማለት እዩ፣ ሓንቲ ጎጆ፣ ኣብ ትሕቲ ሓንቲ ጎጆ ኢና ንሓድር፣ ኣብ ትሕቲ ሓንቲ ገዛ ኢና ንሓድር። ተከባብረን፣ እኔ የሆነ ነገር ቢያስፈልገኝ አግዛኝ፣ እሷ የሆነ ነገር ቢያስፈልጋት አግዣት። ዝኾነ ነገር ክንደሊ ከለና፣ ንሳ እውን ሓጊዛትና፣ ኣነ እውን ሓጊዘያ። አብረን ነው የምንበላው፣ አብረን ነው የምንጠጣው። ሓቢርና ኢና ንበልዕ፣ ሓቢርና ኢና ንሰቲ። ማለት ሁሉም አክቲቪቲዎች ላይ አብረን ነን ያለ ነው። ኩሎም ስራሕትታትና ንጥፈታትናን ሓቢሮም እዮም ዘለዉ። ከባድ ጊዜ ላይ ነው ያለሁት፣ አይዞሽ እያለች። ማለት ሕማቕ ግዜ እዩ ዘሎ፣ ከቢድ ግዜ እዩ ዘሎ፣ ግን ኣጆኺ ትብለኒ እያ። ነው ያለ ነው። ተበረታተን ነው ያለ ነው። ማለት ነንባዕልትና ከዓ ንበረታታዕ ኣለና ዝብል ሓሳብ እዩ ዘሎ። ይሄ ደግሞ የቁንጅና ውድድር ነው። ሁሉም እዚ ማለት ናይ ቁንጅና ውድድር እዩ። ከምኡ ከዓ ክኸውን ዘለዎ እዩ። ሃይ ሩት፣ የኔ እህት። ሕጂ እቲ ዘረባ ከምቲ ዝበልኩኹም እዩ። ንሕና ኢና ከምዚ በለት፣ ኣታ ከምዚ ዝገበርካ፣ ከምዚ ዘይበልካ ገለ ንበሃል ዘለና እምበር፣ ወየተን ንሕና ንባእሰለን ከምዚ ዘይገበርካላ ዶ፣ ከምዚ ግበረላ፣ ከምዚ ዘይትግበረለን እናተባሃልና ዘለና ቆልዑ ሓቢረን ብስኒት፣ ከም ሹማ ስኒት ማለት እዩ፣ ብፍቕርን ብስኒትን እየን ሓቢረን ዝነብራ ዘለዋ። ስለዚ ትኽክል ከዓ እዩ፣ ከምኡ እውን እዩ ክኸውን ዘሎ። ኪንየት ውድድር እውን እኮ ህይወት ኣሎ እዩ። ፅባሕ እውን ንሳተን ህይወት ኣለወን፣ ከም ሰብ እውን ህይወት ኣለወን፣ ነይርወን እውን እዩ። ሱቕ ኢለን ካብ እንቋቑሖ ወፂአን ኣይኮናን ናብዚ መፂአን። ሰብኣዊ ዝበሃል ስምዒታት ብምሉእ እናሕለፋ ስለ ዝመፃ ርግፀኛ እየ ሞር ዝቀራረባን ዝተሓጋገዛን ንሳተን ክኾና ማለት እዩ። ሶ ኣብ ከምዚ ዓይነት ጉዳያት እዚ ነገራት ናይ ምጉህሃር ዘይኮነስ ብፅቡቕ እናኸደ ግን ድማ ኮምፒቲሽን ብፍቕሪ እንዳኸደ ግን ድማ ውድድር ስለ ዝኾነ ትወዳደር ኢኻ። ተወዳደርቲ እውን ከምኡ እዮም። ንኣብነት ኪፕላጋት ገለ ዝበሃል ጎያያይ ኣሎ፣ ተዘይተጋግየ ማለት ኪፕላጋት ወይ ዝኾነ ኬንያዊ ጎያያይ ሓደ ኣሎ። ምስ ሃይለ ገብረስላሴ ዝበሃል ኣትሌት ሓደ ግዜ ትሪእዎ ትኾኑ ኢኹም ኣብ ዝኾነ ክሊፕ፣ ኣብቲ ኣጋ ፊኒሽንግ ምስ ቀደሞ ማለት እዩ ብፅፍዒት ይወቕዖ ማለት ብፅፍዒት ወሲኽዎ ማለት እዩ። ግን ኣጋጣሚ ኮይኑ ቀዲምዎ ሃይለ ምስ ቀደሞ ዕሩኽ እዮም ግን በኹሪ ዓርኩ እዩ ማለት ኣብ መርዓ ዋላስ ዓርኩ እዩ። ዓርኮም ምዃኑ ይዛረብ። በቃ ሓቢሮም ህይወት ይሕልፉ፣ ይስሕቁ፣ ዋላ ንኬንያ ዑደት ይገብሩ፣ ንኢትዮጵያ ገለ ይመፁ ነይሮም ቀደም ማለት እዩ። ስለዚ ሰባት ስምዒት ዝበሃል ነገር ኣለዎም ኣብ ውሽጦም ማለት። ሕጂ ንምንታይ ቀዲሙ ሃይለ ዘይኮነስ ኣናዲድዎ ኣሎ፣ በቃ ተሰሚዕዎ ኣሎ። እቲ እንስሳዊ ባህሪ ይሕይል። ሕጂ ብፅፍዒት ወቂዕዎ። ድሕሪ ዝተወሰነ እዋን ቅድሚኡ እውን እንተኾነ ዕሩኽ እዮም። ዕሩኽ እዮም ማለት ናቱሲ ዓርኪ እዩ፣ በኹሪ ዓርኪ እዩ ማለት እዩ፣ ኣብ መርዕኡ ማለት እዩ። ሶ ከምዚ ዓይነት ህይወት ዘለዎም ሰባት እውን ኣብቲ ናይ ምንሕናሕ ሜዳ እንተኣቲኻ እንታይ ድዩ ዋና ዕላማኻ? ንስኻ ቅርሺ ትረክብ፣ ንስኻ ትህፍትም፣ ንስኻ ትልወጥ ብምንሕናሕ እዩ፣ በቃ ብምፍኽኻር ማለት እዩ። ሽዑ ብኡ ኢኻ በቃ እቲ ቅርሺ ትረኽቦሲ ንስኻን ንኣብነት ሜሲን ሮናልዶን ኣሎ፣ ብዙሕ ግዜ ዲቤት እውን ዘገብር ጉዳይ ስለ ዝነበረ ቀደም ይነሓንሑ እዮም። ግን ኣብ ሓደ ገዛ ኣትዮም እንጀራ ይበልዑን ማለት ግን ኣይኮነን፣ ወይ ኣብ ሓደ ምግቢ ቤት ኣትዮም ዝኾነ ነገር ኣይበልዑን ማለት ግን ኣይኮነን፣ ወይ ከዓ ቶታል ኢነሚቲ ኣለዎም ኣብዚኦም ሰይጣንን ሰብን እዮም ማለት ኣይኮነን። ሰብ እዮም። እንጀረኦም ኣብቲ ናይ ክልቲኦም ንሕንሕ እዩ ዝምስረት። ናይዘን ክልቲአን ደቂ ኣንስትዮ ኣሕዋት እንጀረአን ኣብዚ ናይ ክልቲአን ንሕንሕ እዩ ዝምስረት። እቲ ናይ ክልቲአን ንሕንሕ ድማ ምስ ተዓወታ ማለት እዩ። እታ ሓንቲኣ ነታ ሓንቲኣ ኣጥፊኣታ ኣይኮነትን ትዕወት። ኮኾብ ካብ ኮኾብ ደሚቑ ብምርኣይ፣ ከም ኮኾብ ጽባሕ ደሚቓ ብምርኣይ እያ ክትዕወት ማለት እዩ እታ ሓንቲ እምበር ኩለንሲ ከዋኽብቲ እየን። ዛትስ ዋይ እኮ ሚስ ኢልና መሪፅና ልኢኽናየን ዘለና ማለት እዩ። ስለዚ ኣብ ከምዚ ዓይነት ነገር ስምዒታውያን ክንከውን ዘይኮነ ዘለናሲ ብጥበብ፣ ብጥበብን ብፍቕርን ዋላ ናይቲ ሓንቲ መራፂ ዝነበረ ናብዚ ኩሉ ክመርፅ ክትገብሮ ትኽእል ኢኻ ማለት ኣይፍለጥን። ኣዶናይ ከዓ ኩሉ ግዜ ማለት እዩ ከም ህልኽ እዩ ወሲድዎ መስለኒ፣ ደጊምዎ ኣሎ። ብዙሓት ሰባት ወይ ነቲ እውን ድምፂ ኩና ገለ ኢሎሞ ነይሮም። ኣዶናይ ከምኡ ዝገብር ፀማም ዝኾነ እንታይ ይበሃል ናይ ስታይል ኣለዎ እዩ ሓደ ሓደ ግዜ። I don't know፣ ኮነ ኢሉ እንድሕር ኮይኑ ዋጋ ዘኽፍሎ እንተኾይኑ እውን የኽፍሎ ኣይፈልጥን እየ። አንድ ምክር ልስጥሽ። ይህ ቪዲዮ ያየሽው እንደሆነ እርግጠኛ ነኝ። ሜይቢ ማታ ብቻሽን እየተጨናነቅሽ ማንም ሰው ሳያይሽ በብዙ እያለፍሽ እንደሆነ you know አውቃለሁ። እኔ ልንገርሽ፣ ይገባኛል። በጣም ብዙ ሴቶች ካጠገብሽ ናቸው። አሁን በጣም ብዙ ወንዶች ካጠገብሽ ናቸው። ብዙ ሰው ጠንካራ ነሽ፣ ብርቱ ነሽ እያለሽ ነው። ግን ለየት ባለ መልኩ አንዴ ላወራሽ እፈልጋለሁ በዚህ ቪዲዮ ማለት ነው። እሺ ስሚ፣ አንቺ እንድታውቂው የምፈልገው ሁለተኛም ሁኚ፣ ሶስተኛም ሁኚ፣ አራተኛም ሁኚ፣ አንቺ ከዚህ አዋርድ በላይ እንደሆንሽ ማወቅ አለብሽ። ካልኣይ ኩኒ ሳልሳይ ኩኒ ገለ ኩንሲ ንስኺ ካብዚ ሽልማት እዚ ንላዕሊ ኢኺ፣ ኦሬዲ ዓዲ ከፀዊዕኺ ኢኺ ዝብል ሓሳብ እዩ ዘለዎ ማለት እዩ። እሺ ዳህላክ እንታይ ዝብል ርእይቶ ኣለዋ እስኪ? ንኤርትራውነት ክተፀብቑ ክትብሉስ ንኤርትራውነት ዘኽፍእ ነገር ክትሰርሑ ርእየኩም ኣለኹ ኣሕዋት። ኣዶናይሲ ኢትዮጵያዊ እዩ ሓቂ። እንጀራ ጀላዕ ኣይበላዕ ጌርኩሞ። ንስኻትኩም ክትሕግዝዎ ከለኹም ሓግዙን ይበለን ሰብ እዚ። ፈቲኹም ደሊኹም ኢኹም ሓጊዝኩሞ። ሕጂ ኢትዮጵያዊት ጓል ኣንስተይቲ ትወዳደር ኣላ። እንታይ ተፀቢኹም? ኤርትራውያን ሓጊዞምኒ ነይሮም እዮም እሞኒ ንሃገሩ ጠንጢኑስ ንዘይጓል ሃገሩ ክድግፍ ትፅበይዎ ኣለኹም? It doesn't make sense እኮ። እሞ ከዓ እቲ ዝገደደ ከዓ እንታይ እዩ? ስኒት በዚ እናፀዓረት በዘራርባኣ ብገለ መሊኣ ንኤርትራ ወኪላ ክትከይድ ከላ ኤርትራዊ ህዝቢ ከመይ እዩ ብድሕሪኣ ዘሎ እያ ትርኢ ዘላ። ኣብ ኮመንት ከይድኩም ነዛ ኢትዮጵያዊት ክትፀርፍዋ ከለኹም ወይ ናይ ኤርትራ ባንዴራ ጌርኩም ወይ ንዓኣ ኤክስ ጌርኩም ገለ መለታት ገለ ክተብሉ ከለኹም ገለ it doesn't make sense። ፅቡቓት ንኤርትራስ ብሕማቕ መልክዕ ኢኹም ትርእይዋ ዘለኹም። ንኣዶናይ ከይድኩም ክትፀርፍዎ ከለኹም ሲ በቃ መሃይማትና ንመስል። እንታይ እዮም ዝፅበዩ እዞም ሰባት እዚኦም? መን ሓግዙኒ ኢልኩም ተበለኩም እንታይ ክትብልዎ ኢኹም? ዘሎ ጓል ሃገሩ እዩ ዝመረፅ፣ ንጓል ሃገሩ እዩ ዝጉስጉስ። ግርም፣ ፅቡቕ እዩ። ሕጂ እዚ እቲ ናይ ቅድሚ ሕጂ ዝተዛረብኩሉ ጉዳይ እዩ። እቲ ምምራፅ ንጓል ዓድኻ ንጓል ሃገርካ ገለ ዘብል ኣይኮነን። ንዝተመቸወትካ ኢኻ ትመርፅ። ጓል ማይናማር እውን ክትመርፅ ትኽእል ኢኻ ደስ ተይልካ ማለት እዩ። እዚ ብቐዳማይ ኣውጊዕናሉ ኢና። ፅባቐ ከከም ዓይንኻ፣ መልክዕ ከም ረኣይኡ ዝበሃል ኣበሃላ ኣሎ። ብቋንቋ ትግርኛ እውን ምስላ ኣለዎ ባይዘወይ። በኣምሓርኛ እንተኾነ ውበት እንደተመልካቹ ነው ዝበሃል ኣበሃላ ኣሎ። ማለት ከም ትዕዝብትኻ እዩ፣ ከም ዝረኣኻዮ እዩ። በቃ ፅብቕቲ ድያ ኣይፅብቕትን ንዓኻ እያ። ፅብቕቲ ተልካያ ትመርፅ ማለት እዩ። ፅቡቅ ተልካያ ትመርፅ፣ ተዘይኮይና ሕጂ ኣነ ናይ ምምራፅ ግዴታ የብለይን። እዚ ሕጂ መንግስታዊ ምርጫ እውን ኣይኮነ፣ ንሱ እውን እኳ ግዴታ የብሉን። ተኮይኑስ ኣገዲድካ ትመርፆስ ድምፀይ ክቁፀረለይ ኣለዎ ተዘይልካስ ኣይትመርፅን ኢኻ፣ ግዴታ ኣይኮነን። ሶ እዚ ጉዳይ እዚ ብምሉእ ተተሓሒዙ እቲ ፀገም እቲ ፕሮብሌም እዚ ኣብ ኣተሓሳስባና ከም ዘሎን ብዙሕ ግዜ ከዓ ብዙሓት ስሕተታት ከምዚ ዓይነት ዝኣመሰሉ ስሕተታት ንሰርሕ ከም ምኳንናን እየ ክነግረኩም ደልየ። ደን ሸዊት እንታይ እያ ትብል? ሸዊት ትዛረቦ ዘላ ዘረባ እውን እንተኾነ ግምጣል እዩ። ሸዊት ኩሉ ግዜ እንታይ እያ ትገብር? ሸዊት፣ ኣሞራ ሰማይ ወዘተ ገለ ዝበሃሉ ሰባት ኣለዉ ክነግረኩም ማለት እዩ። ብፅርኢ ኤርትራውያን ዝተዓወነ ዝተደፈነ እዩ ኣእምሮኦም ሓደ ሓደ ግዜ ብጣዕሚ እዩ ዝገርመኒ ማለት እዩ። ከምዚ ክትሕገዝ ከለኻ እውን ንምንታይ ትሕግዙና ዝበሃል እውን ሰሚዐ ይፈልጥ እየ ኣነ። ተዳሊኹም ኣዴኻ ሓግዝ ገለ ይብል ማለት እዩ። ኣዲኡ ይሕግዝ እዩ፣ ኣዲኡ ይሕግዝ፣ ሽግር የብሉን እኮ ኣዲኡ ምሕጋዙ። ኣይትሓግዝ ኢልካያ ንሰብ እውን ክሕግዝ እየ ተኢሉ እውን ናይ ባዕሉ ሓሳብ ኣለዎ ማለት እዩ። ናይ ባዕሉ ማለት ይዓብየካ እዩ ወይ ይበልፀካ እዩ ብስነ ልቡና ማለት እዩ። ከምዚ ዝኣመሰሉ ሰባት ኣለዉ። ኩሉ ግዜ ናይቲ ዝፍጠር ህሞት ተቃራኒ ኮይንካ ጠጠው ተኢልካ ጥራሕ ኢኻ ስታንድ ክትገብር ትኽእል ዝብል ኣእምሮ ዘለዎ። ሆት ኢሹ ሲ ብከምዚ ፈጢርና ኢና ኣብ ቲክቶክ ክንፀንሕ ንኽእል ዝብል ተዘይኮይኑ ሕጂ ኣነ ምርጫ እዩ በቃ። ኣነ ሕጂ ንኣብነት ንሲኒት እየ ፈትየ፣ በቃ ደስ እያ ኢላትኒ ማለት እዩ። በቃ ደስ ኢላትኒ ሲ በቃ ደስ ኢሉኒ መልክዓ ዋላ ኩሉ ሓሳብ ገለ ፈትያ በቃ መሪፀ። ካሊእ ሰብ ድማ ንካሊእ ይፈትዩ፣ ንሩት ይፈትዩ ንኣብነት ንበል መሪፁ። ካሊእ ሰብ ከዓ ንኡጋንዳዊት ፈትዩ ክኾን ይኽእል እዩ መሪፁ። በቃ ምርጫ እዩ፣ ኦንላይን እዩ። በቃ ደስ ዝበሎ ሰብ ንክመርፅ እዩ ከዓ ኦፕን ገይሮም ከፊቶም። ኣነ መን የገዲዱ ነዚኣ ምረፃ ነቲኣ ምረፃ ዝብለኒ? መሪፀ ድየ መረፅኩን ከ ብምንታይ ትፈልጥ ንስኻ? ትፈልጥ ዲኻ? እንታይ ዘፍልጥ ኣለካ? ምሳይ እኮ ትፈልጦ ተኣምር የለን። ኣነ እኮ እየ ዝዛረበካ ዘለኹ መሪፀ ገለ ዝብለካ ዘለኹ እምበር ንስኻ እኮ ተይመረፅኩ መሪፀ ተዝብለካን መሪፀ ኣይመረፅኩን ተዝብለካ እንታይ ትፈልጥ? እዚ ዘረባ እዚ በቃ ስቕ ኢሉ ኣዝዩ ዝሞተ ሎጂክ እዩ። ኣዝዩ ዝሞተ ማለት እዩ። ብጣዕሚ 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 ኣብ ክንደይ ክንዛረበሉ ዝግባእ ጉዳይ እናሃለወ ኣብ ከምዚ ዓይነት ትርኪ ምርኪ ክንቅኒ ከም ዘለና ዝሕብር እዩ። ባይዘወይ ዓያሹ ምዃንና እውን ካብ ዘረባ እየ ዝብገስ። ከርእየኩም እየ ንምንታይ ኢና ዓያሹ ኮይንና ዘለና እውን ኢንክሉዲንግ ሚ ማለት እዩ። ከርእየኩም እየ ቀፂሉ ዘሎ ጉዳይ። ህዝቢ ኢትዮጵያ እዩ ላዕሊ ሰቒልዎ። ህዝቢ ኢትዮጵያ እዩ ንኽበልዕ፣ ንኽመሓደር፣ ንኽሰርሕ ዝገብሮ ዘሎ። ከመይ ገይሩ ንህዝቢ ኢትዮጵያ ክሒዱን ከዲዑን ኣብቲ ደረጃ ንሱ ዝሰቐሎ ህዝቢ ገዲፉስ ንዓኻ ክኾነካ ወይ ከዓ ንሓፍትኻ ክኸውን? እሞ ከዓ ንስኻ ዘይገበርካዮ ነገር ከመይ ገይሩ ንሱ ይገብር? ንስኻ ጓል ሃገርካ ገዲፍካያ ዲኻ? ንሃገርካ ኢኻ መሪፅካ፣ ንጓል ሃገርካ ኢኻ መሪፅካ። ስለዚ ንሱ እውን ንጓል ሃገሩ እዩ ዝመርፅ። እዚ ሲ ፌር እዩ። ንምንታይ ከም ዘይገበረልካስ ኣይትፃረፍን ኢኻ። ብፍላይ ከምዚ ዓይነት ምርጫታት ወይ ከዓ ቮት ዝግበር ነገራት ብውልቀ እዩ ዝግበር። ኤግዛክትሊ፣ ኣብዚ እኳ ይሰማማዕ እየ። እቲ ብውልቀ እዩ ዝብል ገለ ይሰማማዕ እየ። እቲ ንዓዱ ጥራሕ ክመርፅ ነይርዎ፣ ንስኻ ዶ ከምዚ ጌርካሉ ነርካ ኢኻ፣ ንስኻ ዶ ንዓድኻ ትመርፅ የለኻን ገለ ገለ ዝብሉ ሎጂካት ማለት እዩ። እዚኦም ስቕ ኢሎም ኣምሰሉነት እዮም። ስካ ወይ ከዓ ሕሉፍ ፍቕሪ ኣለኒ እዩ ምስ ኢትዮጵያ ወይ ከምዚ በቃ ሕሉፍ ፍቕሪ፣ ሕሉፍ ፍቕሪ የብላን ሸዊት የብላን። እንድሕር ከምኡ ኮይኑ ንዓዱ እንዳ ክገብር ዘሎ ናይ ዓድኺ ፓስፖርቱ ሒዝኪ እንድኺ ደኣ ወፂኺ ደኣ ንስኺ ደኣ ኮይንኪ ትፃረፍ ነበርኪ ደኣ እንድሕር ከምኡ ኢልና ደኣ ማለት እዩ። ከምኡ ዝበሃል ኣይኮነን። እዚ ሲ ውልቃዊ እዩ፣ የሰማምዓና እዩ በቃ። ኣብኡ ኣብቲ ንሱ ዝበልክዮ ወግዒ ይሰማማዕ እየ። እቲ ዝተረፈ ግን ኣንፃር ናይቶም ከምዚ ዝዛረቡ ሰባት ስለ ዝኾንኩ ሕጂ ኣነ ተዘይመሪፀ ኣንፃር ናይ ዝኾነ ክኸውን ኢለ ግን ኣይጉስጉስን። ይገርም እዩ ማለት ከም ታሪክ ሲ ሓደ ሓደ ግዜ እንታይ ምዃኑ እውን ኣይርደአንን ማለት እዩ። ዝኾነ ህልኽም ኣለና እዩ። ክንውለድ ከለና ሰብኣይ ነይሩ ይበሃል፣ ሰበይቱ ውሕጅ ወሲድዋ። ሕጂ እዞም ሰባት በቲ መንገዲ ውሕጅ ተኸቲሎም ክእልሹ ከለዉ ሰበይተይ ህልኸኛ እዩ፣ እቲ ውሕጅ ንላዕሊ እዩ ዝወስዳ ኢሉ ይበሃል። ንላዕሊ ገፅያ ከይዳ ትኸውን እቲ ውሕጅ ናብቲ መንገዲ ማይ ዘይኮነስ ንበይና። እታ ሰበይተይ ህልኸኛ እያ፣ ኩሉ ግዜ ኣትክኽያ ተብሎ ነይራ ይበሃል። ሕጂ ድማ እዚ ከምዚ ናይ ሰብኣይ ዝበለ ህልኽ ዘለና እዩ መሲሉ ዝስማዓኒ እምበር ክንዛረብ ከለና ንሕና ብኣንፃር ናይ ዝኾነ ሰብ ኣይኮናን ጎስጓስ ንገብር ወይ ድማ ንእከለ ንክጥዕሞ ገለ እከለ ይጉስጉስ ስለ ዘሎ ኣንፃሩ ክለዓል ኢልካ ምትሳእ ናይ ሰይጣን ስራሕ እዩ። ሰይጣን ፅድቂ ክትሰርሕ ጅምር ተቢልካ ንሱ ድቃስ ሒዙ ይመፅእ ወይ ሕማቕ ሓሳብ ናብ ልብኻ የምፅእ። እዚ እዩ በቃ እቲ ናይ ተንኮል ናይ ሰይጣን ማለት እዩ። ተዘይኮይንና ሰይጣውንቲ እንተዘይኮይንና ግን ንሕና ማለት ኣንፃር ሰይጣናዊ ኣተሓሳስባ እምበር ንሰይጣናዊ ኣተሓሳስባ ሓቂፉን ኣማዕቢሉን ዝኸይድ ማሕበረሰብ ኣይኮናን ክንሃንፅ ዝግባእ። በቃ ተቃውሞ ሒዝካ ምልዓል ብሱቕ ሱቕ ኢልካ out of nothing እውን ፕሮብሌም እዩ፣ ሕማም እዩ። እንታይ እዩ ዝበሃል እዚ ሕማም እዚ እስኪ ንገሩኒ ኢኹም። ማለት ዝኾኑ ሰባት ሲ ኩሉ ግዜ ምሳኻ ንዘይክስማዕምዑ ኢሎም ሲ ነቲ ነጥብኻስ ብነገቲቭ ዝርእይዎ ተኮይኖም ሲ እቲ ሕማም እዚ እንታይ ይበሃል? ማለት እቲ ዘምፀኻዮ ሓሳብ ቅኑዕ ይኹን ኣይኹን ብዘየገድስ ብኣንጻርካ ጠጠው ክብሉ ስለ ዘለዎም ጥራሕ ጠጠው ዝብልሉ መንገዲ ኣሊሾም ጠጠው ዝብሉ ተኮይኖምስ እቲ ሕማም እዚስ እንታይ ይበሃል? ጸሓፉለይ ኣብ ኮሜንት ክቡራት ወፍትዋት። እሺ። ዝፍለጥ ኣብ ናይ ሚስ ውድድር ተጸንቢራ እያ ዘላ። ሶ ኩልኹም ኢትዮጵያውያን ምርጫኹም ሩታ ይኹን ማለት እዩ። ኣነ እኳ መሪፀ እያ። ስለዚ ኩልኹም ንሩታ ሓፍትና ብምምራፅ ከም ትስዕር ንግበራ ማለት እዩ። ብምቕፃል ብጣዕሚ ልስሓቕኹም ማለት እዩ። ፅንሒ እስኪ፣ ወዮ ጓራያ ኸ እዞም ወዮ እዞም ብርጌድ ንሓመዱ ረሲዕኽዮም? እዞም እኳ ማለት ሓሚመ ኢልክ ገለ እንታይ እሞ ንድሓር ተመሊስካ ናይ ሓደ ሰብ ቁስሊ ምንካድ ይኸውን? ተሸጊረ ተፀጊመ ኢልክ ገለ ክትብል ከለኽ እዞም ዘዋፁ እዞም በዓል ወዲ ቀሺ ብምልኦም ተመልከት ኢልካ ተመልከት ኮ ኢለካ ሕጂ ኣነ ማለት እዩ። ተመልከት ተመልከት። ተጋሩ ኮይኖም ሲ እዞም ኣብ ኣውሮፓ ለለዉ ሽግር የብሉ ማለት ወረቐቶም ብኤርትራ ስለ ዝወሰዱ ለስኒት ለዛ ኤርትራዊት ሓፍትና ድምፂ ተኮይኖማስ ሓቆም እዮም ማለት ናይ ወረቐት ወይ ለይ ኣምንታማ ክምልስዎ ልቓሕ ሓቂ እዩ። ኣነ ልገረመኒ ብስዑድ ናብ ዓዲ ለለዉ ተጋሩ። እሺ ጓራያ ካብ መዓዝ ንድሓር ተገልቢጣ ማለት እየ? ካብ መዓዝ ንድሓር ተገልቢጥክ ደኣ ንስኺ ደኣ ማለት እዩ? ንስኺ እኮ ኣነ ዝመስለኒ ዝነበረ ቀደም ኣብ ራያ ተወሊዳ ዝዓበየት ናይ ራያ ላህጃን ቋንቋን ኣዘራርባን እናተዛረበት ተሃኒፃ ዝዓበየት ግን መወዳእትኡ ማለት ኣብኡ ተወለደት ግን ኣብ ኤርትራ ዝዓበየት እያ እኮ ትመስለኒ ነይራ ንቀደም ጓራያ ቀደም እዩ። ሲሪየስሊ ቀደም ከምኡ እያ ትመስለኒ እኮ ነበረት። ምክንያቱ ኣዕሩኽተይ ትብሎም ሓዳረይ ትብሎ ዝነበረት ኩሎም ትዛረቦ ዝነበረት ብምሉእ ደጊፋ ማለት እዩ ምስ ብርጌድ ንሓመዱ እያ ነይራ። ድምፃ ኩሉ ብብርጌድ ንሓመዱ እዩ ነይሩ። ቋንቋ ኩሉ ቁንቁኛ ብምሉእ ምስኦም እዩ ነይሩ። ዋላ ኣዕሩኽታ ገለ ዝበሃሉ ዝነበሩ እቶም በቃ ከበሮ ክራር ዶ ገለ ዝደርፉላ ገለ ዝነበሩ በዓል ጆን ብላክ ይኹኑ ካልኦቶም ገለ መሊኦም ሳምቲንግ እውን በዓል ወዲ ቀሺ እዮም ነይሮም። ወዲ ቀሺ ሕጂ ኣበይ ኣሎ? እዚኦም ኩሎም እሲ በበይ ጌርክዮም? ናበይ ደኣ ኣቲኽዮም? ዘየተሓደርካዮም ማሲኻ ክብሉ እዞም ወለድና ሓቆም እዮም። ከቢድ እዩ። ኣብ ዓድና ኣብ ስዑዲ ኸ ወረቀት ናይ ኤርትራውነት ምውሳድ ተጀሚሩ ድዩ? ብጣዕሚ እየ ሓፊረ። ባይዘወይ ማለት እዩ ትግራዋይ እንድሕር ጠይቕካዮ ምስ ዓበኻ እንታይ ኢኻ ትኾን ተልካዮ ኤርትራዊ እየ ልኾን ኢሉ ይብለካ። ኤርትራዊ ለላ ምስ ዓበኻ እንታይ ኢኻ ትኾን ተልካዮ ኣምሓራ እየ ልኾን ኢሉ ይብለካ። ይኸውልሽ፣ ንዒ ፅንሒ፣ ንስኺ ፅንሒ ክነግረኪ ማለት እዩ። ኣነ ምስ ዓበኹ ኤርትራዊ ናይ ምዃን ሓሳብ ኣይኮነን ዘለኒ። ግን ኣብቲ ዝኸድክዎ ዓዲ ከምቲ ዝኸድክዎ ዓዲ ናይ ምዃን ሓሳብ ዘይኮነ ዘለንስ ተፈጥሮኣዊ ግዴታ ግን ኣለኒ። ከምኡ ይኸውን። ተኸይደ ንኤርትራ ንኣብነት ኣብ ኣስመራ ተኸይደ በቃ ጥዑይ ኣዝማሪኖ እየ ክኸውን። ኦብቪየስሊ ኣዲስ ኣበባ ተኸይደ ከዓ ከምኡ ጥዑይ ኣራዳ እየ ክኸውን ዝደሊ ማለት እዩ። ኡጋንዳ ተኸይደ እውን ከምኡ ማለት እዩ። ከምቲ ትብልዮ ዘለኺ ኣይኮነን፣ ኣይኮነን። እቲ ሓሶት ትግራዋይ ምስ ዓበየሲ እንታይ ኢኻ ትኮን እንተልካዮ መወዳእቱስ ኤርትራዊ እየ ክኸውን እዩ ዝብል። ኣበይ ዓዲ ኮይኑ እዩ ከምኡ እንዳበለ ሰሚዕኽዮ? ኣበይ ዓዲ ከምኡ እንትብል ሰሚዕኽዮ? ማለት ብምንታይ እዩ ከምኡ ኢሉ ከብስሩ? ከምኡ ኢሉ እንትዛረብ ሰብ ሰሚዐ ስለ ዘይፈልጥ እዩ። ክትሕሱ ኢለ እያ እምበር ኣነ ከምኡ ኢሉ ክዛረብ ሰብ ሰሚዐ ስለ ዘይፈልጥ እዩ። ጓራያ ከዓ ብሓሶት ኣይኮነትን ትፍለጥ ነይራ። ብጥዑይ ዘረባን ብቁኑዕ ዘረባን እያ ትፍለጥ ነይራ። ግን ሓደ ግዜ ዝበስበሰ ዝናብ ነይፈርሕ ዝበሃል ከምዚ እዩ። እቲ ቁልቁለት ከንደልሃፃ ምስ ጀመረ ብዘላቶ ከይዳ፣ ከይዳ ገደል ኣትያ። ወሪዳት። እምበሪ እዚ ሲ ብጣዕሚ ኣዝዩ ዝገርም ነገር እየ ዝሰምዕ ዘለኹ ማለት እዩ። ፍሉይ እዩ ናይ ጓራያ። ከምዚ ኢሉ፣ ከምዚ ኢሎም ይዛረቡ ገለ። ካብ መዓዝ እንድሓር እዮም? ኣየናይ ክንደይ ዝኣክል ካብ ህዝቢ ኤርትራ ከባቢ እዩ ንኣምሓራይ ገለ ፈሊጥዎ ሲ ኣምሓራይ ክኸውን ዝደሊ ኢሉ ዝሓስብ? ከምዚ ዝበሃል ዓርስኻ ኣውዲቕካ ስኢልካ ሞይትካ ቀቲልካ ናይ ምርኣይ ባህሪ ካብ ስምዒት ታሕተዋይነት እዩ ዝብገስ። እዚ ማለት ኣነ ኣምሓራይ እንድሕር ኮይነ ተወሊደ ኣምሓራይ ኮይነ ሙማት ዘፅለኒ ነገር ኣይኮነን። ትግራዋይ ኮይነ ተወሊደ ከዓ ትግራዋይ ኮይነ ሙማት ዘፅለኒ ነገር ኣይኮነን እየ ከዓ። ካብዚ ወፂ ሕጂ ዋላ ዝኾነ እንተዝኸውን ቋንቋይ ተዝቕይሮ፣ መልሓሰይ ተዝቕይሮ፣ ትምህርተይ ኣመሃራይ ገለ ተዝቕይር፣ ኣተሓሳስባይ ገለ መለይ ተዝቕይር ጂነይ ኣብኡ እዩ ዝርከብ። እዚ ማለት ግን ምስ ዓለም ኣየራኸብን እየ፣ ብጸባብ ጥርሙዝ ተወሊደ፣ በቲ ናይ ትግራይ ጥራሕ ዝተፈጠረ ኣተሓሳስባ ሞይተ፣ በርድስ ኣይ ቪው ዝበሃል ነገር ማለት ልዕል ኢለን ነገራት ከይረኣኽዎም በታ ኣብኣ ዘላ ኣተሓሳስባ ተዋሒጠ፣ ልክዕ ከም ኣብ ሓንቲ ዒላ ማይ ዝኣተወ ሰብ ካብኡ ንላዕሊ ዓለም ዘሎ ዘይመስሎ ከምኡ መሲሉ ክስምዐኒ ኣይደልን። ኣተሓሳስባታት፣ ባህልታት እፈልጥ፣ እስዕስዕ፣ ምስኣቶም እበልዕ፣ ሰቲ፣ ሓሳባተይ እውን እገልጽ እየ። ካብዚ ወፃእ ደስ ዝብለኒ መሪፀ ናይ ምዝራብን ናይ ምምሃርን ናይ ምውናንን ከም ክእለት ድማ መሰል ኣለኒ ሰብ ስለ ዝኾንኩ። እዚ ድማ ተፈጥሮኣዊ መሰለ እዩ። ካብዚ ወፃእ ኣነ እንታይ ስለ ዝኾንኩ ናይ ዝኾነ ዓዲ ጥራሕ ባህጊ ይህልወኒ። ኣሜሪካ እውን ክብህጋ እንተኮይነሲ ናብራ እየ ዝብህጎ እምበር ኣሜሪካዊ ሰብ ኮይነ ምፍጣረይን ዘይምፍጣረይን ናባይ ለውጢ ዘምፆ ነገር የለን። ዋላ ሓንቲ። እቲ ዓዲ ተብኡ ዘሎ እቲ ፅቡቕ ናብራ እቲ ገለ ግን ክብህጎ እየ። ዛስዋይ ኣሜሪካዊ ዜግነት ዝደሊ ዘለኹ። እዚ ምስሉይነት እዩ። ጓል ራያ ሕጂ ሸታሕ ኢላታ ከይዳ ጠፊኣ የለኩም። ኣቱም ህዝቢ ጠፋእና። ኣተሓደጉ ንማህለል እውን ንጸልዩ እውን ዝብል ሓሳብ ኣለዋ። እዚ ሕጂ እቲ ሞር ክንዛረበሉ ዝግባእ ዝነበረ እዩ። ላይቭ ከፊትኩም እቲ ሞር ክውግዓሉ ዝግባእ ዝነበረ ጉዳይ እዩ። ምኽንያቱ ሰብ ይረግፍ ኣሎ። ካብ ሕክምና ቦታ ርሑቕ እዩ። ድርቂ ኣሎ። እንስሳት የለዋን። ኣድገ በቕሊ ተዘየሊኣ ብምንታይ ትጾሮ? ብዕራይ ተዘየልዩ ብምንታይ ትሓርስ? ብዕራየ ብዕራየ፣ ኣንታ ጠዋርየ፣ ኣንታ ቀላብየ፣ ኣንታ ከዳንየ ይብሉ ወለድና መኼዳ እኽሊ ማለት እዩ ዓውዲ። እንድሕር ደኣ ከምዚ ዓይነት ግጥሚ ክትገጥም እንተኮይንካ ጠዋርየ፣ ብዕራየ፣ ዓንጋልየ ትብሎ ነገር ሲ ተረዲኹምኒ? ዓንጋሊኻ ስለ ዝኾነ እዩ። ብዕራይ ተዘየልዩ ህይወት የለን፣ ህይወት ሓረስታይ። እሞ ኸዓ ከምቲ ናትና 85 ሚእታዊ ዶ 90፣ ኧረ ንሱ ስቕ ኢሉ ብግምት እዩ፣ ኣፕሮክሲሜት ነምበር እዩ። እቲ ዋና ስታቲስቲካሊ ኣይትጸንዐን እምበር እቲ 90ን ገለመለን ሚእታዊ ሲ ኣብ ሓረስታይ ዲፐንድ ዝገብር ህይወት ኢና ንነብር። ኣየናይ ፋብሪካ እሞ ኢና ንሕና? ንሱ ኸ ተኾነ ኣግሮ ፕሮሰስድ እንዲ። ስለዚ ሓረስታይ ኣብ ጸገም ይኣቶ ኣሎ። ንሰማማዕ። ስለ ማርያም ሕደጉ፣ ሕደጉ፣ ማርያም ሕደጉ፣ ተወዳእና። ሰብ ብጥሜት ይውዳእ ኣሎ። እንስሳ እግረን ምልዓል ኣብይወን ቀጥቀጥ ኣለዋ። ሕደጉ፣ ሕደጉ። ትግራይ ሙሉእ ጥሜት እዩ እኒሆ። እስኻትኩም ኤርትራውያን ኢትዮጵያውያን ኢላልኩም ሞዴል ታምርፁ ብዶላር ላክፈልኩም ኡይ ትብለኹም። ሕደጉ፣ ናብዚ ሕብረተሰብ እዚ ልቐልብ ልስንቂ ግበርዎ። ሕደጉ፣ ሕደጉ። ኣቶም ቲክቶከራት፣ ፌስቡከራት ኩልኹም ድምፂ ኾኑ በይዛኹም። ኣቶም ፖለቲከኛታት ተጋሩ ኮይንኹም ኣብ ልይምልከተኩም ሓውለቕለቕ ላበልኩም ብቲ ብቲ ትውዕሉ ኣለኹም። ሕደጉ። ሞዴላት ብሞዴልነተን ብቁንጅነአን ይመረፃ። ሞዴልነት ደው ለያብሎ ሞዴልነት ለያድልዮ ግን ብእግዚኣብሔር ልመፀ ቁጥዓ ድርቂ እኒኦ። ሕደጉ፣ ልዚ ህዝቢ ንብፅሐሉ ሕደጉ። እንስሳ ደው ይበላና፣ እንስሳ ቀለብ ኢተ ሕደጉ። ኣብ ኢሮብ ፅቡቅ ካየድ ኣሎ። ብራያ ብወጀራት ብኩሉ ልኒኦኹም ሕደጉ። ደቂ ራያ ደረፍቲ ኩልኹም ልኒኦኹም በይዛኹም ድምፂ ኹኑ። ስለ እግዚኣብሔር ስለ ማርያም። እውነት ናማነየ ሰብ ጠፍእ ኣሎ። ሕደጉ። ሕዚ ትግራይ ደጋጊሙ ስለዚ ድምፂ ክንከውን እዩ ዝግባእ። ንከምዚ ዓይነት ጉዳይ ድምፂ ኩኑና እውን ኣየድልዮን ማለት እዩ። ድምፂ ኩነኒ ተባሂልካ ድምፂ ምዃኑ እውን ኣይኮነን ዘድልዮ። ሓላፍነት ተሰሚዕካ ክኸውን ስለ ዘለዎ ድሕሪ ምብላዕ ኩሉ ዘረባ ከም ዘሎ፣ ድሕሪ ምብላዕ መልክዕ ጽባቐ ወዘተ ይውግዖ ከም ምዃኑ ማንም ሰብ ይፈልጥ እዩ። ድምፀይ ትኹን at the same time ኣይብልን እየ ማለት እዩ። ምኽንያቱ እቲ ኢቨንት ሲሙልታኒየስሊ እንድሕር ደኣ ሃፐን ዝገብረሉ ኮይኑ ግዴታ እዩ ንኽልቲኡ ክተኽይዶ ብሓንሳብ። ግን ከዓ ስራሕካ እንዳሰራሕካ እዩ ክኸውን ዘለዎ ማለት እዩ። ኣብዚ ድርቂ ኣሎ፣ ጸገም ኣሎ፣ ሽግር ኣሎ። ብዙሕ ግዜ እውን ነዚ ከምዚ ዓይነት ጉዳያት ድምፂ እንዳሃብኩሉ ጸኒሐ ማለት እዩ። ድምፂ እንተለኩም ድምፂ ክትኮኑ ይግባእ። ምኽንያቱ እቲ ድምፂ ናይ ምዃን ዕድል ኣብ ኢድኩም እዩ ዘሎ። በቃ ዘመናዊ መሳርሒ ኣሎ፣ ምዝራብ እዩ፣ ገንዘብ ምውፃእ ክጅመር ከሎ። ሶ እቲ ኣካውንትኻ ፅባሕ ካብ ፅባሕ ጀሚሩ ማለት እዩ ክልጥፍ እየ። ብተመሳሳሊ እቲ ቅድሚ ሕጂ ንገብሮ ነበርና ሓገዝ ክትሕግዙ ኢኹም። ጥሜት ኣሎ፣ ድርቂ ኣሎ፣ ከፍቲ እንስሳ ይሞታ ኣለዋ። ነዚ እዩ ከዓ ክሕገዝ ዝግባእ ማለት እዩ። ካብኡ ድሕሪኡ ክነውግዕ ኢና። ብዛዕባ ሕውነትና፣ ብዛዕባ ካሊኡ፣ ብዛዕባ ኩሉ ክነርከበሉ ኢና ማለት እዩ። ከም ሰብ እንደ ንቐፅል። ተዘይቀፂልካ እኮ ዋጋ የብሉን። እቶም ሓደ ሓደ እኮ ከምኡ እዮም ዘናድዱኒ። ስርዓት ብልፅግና ሰላም ከም ዘይደሊ ምሳና ርእየሰይካ እዚ ስርዓት ብልፅግና እንዳበለ ሞይቱ በቃ እዚ ኣብኡ ኣሪጉ ማለት እዩ። ሚድያ፣ ሶሻል ኣክቲቪስት፣ ግዛዕ ምዛዕ ፕላስ ሚድያ ገለ ይብል ኣብኡ ይዛረብ ማለት እዩ። ከጥፈአና፣ ከፍርሰና፣ ክብትነና ሕዚ እውን ካብኡ ንሳቶም ተመኡ ዘለዉ ፃዕዱ እኒኦ በቲ ጎኑ ገለ ሕጂ ኣብቲ ኤርፖርት ገለ ከባቢ ይመስለኒ እቲ ዝተጋገ ዝኾነ ነገር ብጣዕሚ ፈላጥ ይመስሎም ይህሉ። ንሚኪ ክሪእዎ ከለዉ ትዛረቦ ዘለዉ እውን ኣታ ወዲ ከቢድ መልእኽቲ ይብሉ ይህሉ። ምንም ከቢድ መልእኽቲ ኣይዛረብን ዘሎ። ሰምዑን እንተሊኹም ስቕ ኢሉ ይደግሞ እዩ ዘሎ። በቃ ነቲ ኩሉ ግዜ ዝዛረቦ ነገር ወይ ከዓ ከምኡ ንዓኻትኩም ሙድ እዩ ዝሕዘልኩም ዘሎ ጋይስ። ከምዚ እዩ ኢልና ንፈትሖ ነገር የለን ኣብቲ ባይታ። ኣታ ወደይ ንፈትሖ ነገር የለን ገለ መላ ይትበል፣ ካሊእ ፀገም ኣለና ይበሃል ኣሎ። ስምዓና እንዶ መኒኻ ሚኪ፣ ሚኪ ለብም እንዶ በጃኻ እንዶ እንዳተረዳእኻና እንድኺድ። ፀገም ሳሎ ፀገም የለን ይብልኩም። እዚ ጌርና ንፈትሖ ነገር የለን ገለ ገለ ይብል። ኣብቲ ምፍታሕ ግዜ ምፍታሕ እማ ድሓን ክንዛረብ ኢና። ፅናሕ ህድእ በል ሰብር። እቶም ከባብታትና ሲ ተጠቂዖም ኣለዉ። ጥሜት ኣሎ፣ ድርቂ ኣሎ፣ ፀገም ኣሎ። ሕጂስ ኣብዚ ኢና ዘለና ንብለካ ኣለና። ዕውት ንኸውን። ኣነ ካብ ፖለቲካ ነፃ እየ ነይረ። ኸዚ ግን ናብ ፖለቲካ ኣትየ ኣለኹ። ኣመዲኹም ኢልኩም ኣሜሪካ ናነበርኩም ሲ ዋ ለዓዱ ደም ናፍሰሰ ነበረስ ናንጀራ ጉዳይ ኣዲስ ኣበባ ስለልመፀስ ባንዳ ትብልዎ። መን ኢኻ ሽምካ? ሓደ ኒኻ ወዲ ሑመራ እየ በሃሊ ኣሜሪካ ኒኻ ናዕስት ዓድኻ ከምዚ መቐለየ ገለየ ከምዚ ናልኻ ገለ ትናሽው። ዋ ኣሜሪካ እኮ ኢኻ በርገር እኮ ኢኻ ትበልዕ ኣለኻ። ሒዝካ ዲኻ ኮንካ ብረት? ብሰብ ወዲ ሰብ ህዝቢ ደም ትቕልድ ሃመድ ዲኻ ኢልካ ስኻ? ኣሜሪካ እኮ ኢኻ ከምዚ ኢና ገለ ኢና ገለ ገለ ዕጥቂ ገለ። ዋ ታዲኹም ወጣት እኮ ክሰርሕ እዩ እንጀሩ እዩ እኮ ልገብር ለኣዲስ ኣበባ። ትማሊ ሻዕብያ ሻዕብያ ይኾንኩም ዲኹም ትብሉ ነበርኩም? ሻዕብያ ወራር ግዛዕ ነበርኩም ዲኹም ፖለቲካ ትሰብኩ ነበርኩም? ከዚ ተዓሪቅኩም ዲኹም? ናጋን ጎለለ ምስ ኣብይ ትዕረቑ ኢኹም ትፈራረሙ ኢኹም። ታዲኹም ብህዝቢ ትቕልዱ፣ ብህዝቢ ደም ትቕልዱ። ድርቂ ኣትዩ እኒኦ እስቲ ኢሮፕ ርድእዎ እስቲ ኸዚ ኢሮፕ ድርቂ ኣትዩ እኒኦ። ኸይዶም እኒኦ ንራስ ኣሉላ ኢሮፕ፣ ኢሮፕ ድርቂ ኣትዩ እኒኦ ብሰንኩኹም ኣሜሪካ ዘለኹም። ካብ ልቁምብላል ግዛዕ ቅርሺ ተውፅእሲ ኣምላኽ ፈራሪምኩም ሰላም ገይርኩም መሬትኩም ጠይቁ። እንታይ ዝኸውን ፅምዶ እዚኣቶም እኮ ወረድ ኩሉ ፅምዶ ክትፈርስ ግዲ እያ ይብሉ ኣለዉ እዞም ካልኦት ማለት እዩ። ተጠራጢርካ ግዲ ኢኻ ማለት እዩ። ተጠራጢርካ ቀደማሲ ዘይተፀመደት ገለታ ይበሃል ነይራ። ኣድግን ብዕራይን ግዛዕ ምዛዕ ሳምቲንግ ኣኻኺቦም ፀመድዎ ፅምዶ ሓቢሩ ዘይሓርስ ተኮይኑ እንታይ እሞ እዩ ክገብር ነይሩ? ወይ ንየማነ ፀጋም እዮም ስሕቡ ምክንያት ዘለዉ እዚኣቶም ክወቅዕ እየ። ካብ ጃዋር ጀሚርና ማለት እዩ። ጃዋር ምሳና ብዙሕ ግዜ ብዙሕ ፅቡቅ ኢና ንቃለስ ነርና፣ ሓቢርና ማለት ብዙሕ ነገራት። ይሸጠካ እዩ ነይሩ፣ ይሸጠካ እዩ ነይሩ። ብደንብ ገይሩ ይሸጠካ ነይሩ ማለት እዩ። መን ሪፍ መን ሓሪፍ እንዳበለ ግን ከም በጊዕ ይሸጥካ። በቃ ወዲ ኣራዳ ገይሩ ንስኻ ግን ዓርስኻ ማለት እዩ ምንም ከም ዘይትርዳእ ገይሩ እዩ በቃ ሸይጥካ እምበር ቀደም ኣትሒዘ ማለት እዩ ኣብቲ ወግዒ እንዳዋጋዕኩሉ ነይረ። ኣብዚኣ ሸይጥካ እዩ ግደፍ። ሚድያ ስለ ዘይዛረብ እምበር ብዙሕ ነይሩ እዩ። ላስት ሚኒት ግን ኣራት ኪሎ ዘሎ መንግስቲ ክሕሉ እየ እንተኢሉ መሰሉ እዩ። መሰሉ እዩ፣ መሰሉ እዩ። እሞ እንድሕር መመሰለ እዩ እንዳበለ ዝኸይድ እንድሕር ኮይኑ ካብቲ ፅምዶሲ ኣየናይ ቀያዲ ሕጊ ደኣ ነይርዎ ዶ ይበልኩኻን ቀደም? ኣየናይ ውዕል ኣለዎ ኮይኑ ኣወለሲ ሓሰየ ነይረ ተይሉስ ብምንታይ ትሕዝዎ እኮ ይብለኩም ነይረ ቀደም። ኣብሊዕኩም ኢሉካ ማለት እዩ። ማለት የተዓማማት ይፃወት ነይረ ኢሉ ሓዝኩኻ ገለ በቃ ከምዚኣ ነይራ ናተይ ወዲኤ ገለ ተይሉ ከምዚ ናይ ሓደ ልቢ ወለድ ናይ መወዳእታ ገፀ ባህሪ ገይሩ ፋሕ ተቢሉካ ተኣኻ ትብል እዩ። ዘይግመት ዘይእመት ኢልካ ዲኻ ሱቕ ክትብል ሽዑ? እዚስ ፖለቲከኛ ነይሩ። እንታይ ዝኸውን ፅምዶ እዚኣቶም እኮ ዝወረድ ኩሉ ምክንያት እኮ እዚኣቶም ክወቅዕ እየ ኢልና። ፈለጥ እንዲ ስዳ በቃ እንታይ ማለት ገንዳ ወልኻ ትጋገ ኮይንካ ኢኻ እምበር ነጊረካ ነይረ ማለት እዩ። ግን ንእሽተይ ክኸውን ይኽእል እየ ማለት እዩ። ግምት ሓዙ እናበልኩ እንድሕር ደኣ ገሚተ ሓዙ ኢኹም። ምናልባት ዘይፈልጥ ይኽእል እየ። ልዕሊ እናታቶም ልዕሊ ናይ በዓል ስታሊን ልዕሊ ናይ ዶክተር ሃይለ ማለት እዩ ምንም ዓይነት ናይ ትምህርቲ ወይ ከዓ ናይ ካሊእ ድሕረ ባይታ ዘይክህልወኒ ይኽእል ይኸውን። በቲ ሓደ ዲግሪ ሓደ ዲግሪ ኣለኒ እዩ ማለት እዩ። እቲ ሓደ ዲግሪ እንድሕር ኣብ ትምህርቲ ዝምደብ ተኮይኑ ምስዚ ግን ሪሌትድ ዝኾነ ፊልድ እውን ኣይኮነን። ኣትሊስት ግን ነዚ ንምግማት ምምሃር ዘድልዮ ኣይኮነን። ከም ዝመስለኒ ርኢ ርኢ ኣቢልካ ወይ ካብ ትዛረቦ ስሕብ ስሕብ ኣቢልካ ሰሚዕካ ዝፍለጥ እዩ። እንታይ ዝበሃል ኣካይዲ ኣሪኦ ምስ በትሪ ይሕድግዎ ዝበሃል እዩ እኮ። እንታይ ይፍለጥ እኮ እዩ ከመይ ኢሎም ከም ዝዛረቡ። ነገር ግን ሕዚ ክመፁኒ እዮም ዝብል ዓብዪ ጭንቀት ከም ዘለዎ ብደንቢ ብኣካል ዘዘራረቦም እዮም ፍልፍላትና። ኣብቲ መዕፀዊ ናይ ምኽክር ኮሚሽን ዝተረፈሉ ምኽንያት እውን እዚዩ ከም ዝነበረ ንፅባሒቱ ዓበይቲ ሰባት ዝብሎም ክልተ ሰለስተ ፀዊዑ ከም ዘዘራረበ ተሓቢሩና ኣሎ። ብዝኾነ ኮይኑ ኣብይ ሓመመ ኣይሓመመ ኣይኮነን እቲ ጉዳይና። እቲ ኩነታት ክንደየናይ ዝኣክል ጭንቀት ፈጢሩሉ ከም ዘሎን እዞም ኩሎም ኣብ ሚድያ እንዳወፀ ዝዛረቦም ናይ ጭንቀት እምበር ዓቕሚ ሃልይዎ ከምቲ ዝብሎ ዘሎ ክገብር ዝኽእል እምነት ሃልይዎ ኣይኮነን። ኦባሳንጆን ከናይጄሪያ፣ ኦባሳንጆ ባይዘው የአብይ አህመድ ተራ ተላላኪ ማለት ነው። Shame on you ኦባሳንጆ። You are a genocider in Biafra። ኦባሳንጆ የዓለም አቀፉ የወንጀለኞች ፍርድ ቤት ጋር መቅረብ የነበረበት ወንጀለኛ ሰውዬ ነው። ሓራይ፣ ሕጂ ሓደ ሓደ ግዜ ማለት እዩ ሕጊ እንታይ እዩ ዝግብር? ከምዚኦም ዝኣመሰሉ ዓያሹ፣ ዓሻ ጽቡቕ ኣሎ፣ ሓው ዓሻ ከፊእዎ ኣሎ እዩ ዝበሃል። እቶም ከምዚ ዝበሉ ንናይ ዓለም ለኸ ልኡኽ እዩ ሕጂ ኦባሳንጆ፣ ተረዲኹም ዲኹም? ሓመቐ፣ ጸበቐ፣ ሕማቕ ተዛረበ ኣይተዛረበ ብዘየገድስ ንሕና ኢና ንጉዳእ እምበር ኣይቲ ኦባሳንጆ ዝገጅፍ ሰብኣይ ዘሎ ማለት እዩ ኣይጉዳእን። ብተፈጥሮ ናይ ኣሜሪካ መራሒ፣ ናይ ኣፍሪካ መራሒ ኣይጉዳእን ዝኾነ ኣፍሪካዊ መራሒ። ምኽንያቱ ከም ድሌቱ እዩ ዝረክብ ዝብላዕ ዝስተ፣ ገለ ጸገም የብሎምን። ግን ንሕና ከዓ ሞር ንጉዳእ ኢና እንተተጻሪፍና። ዋላ ብስሩ ውድቀት እውን በቲ ናይ ዲፕሎማሲ ውድቀት እውን እዩ ዝመጻካ፣ እንዳጻረፍካ shame on you ገለ ኢልካ ተርጉምካሉ። ናይ ባያፍራ ጀኖሳይደር ኢኻ ነርካ ማለት እዩ ዝብሎ። ብሕጊ መርትዖ ቀሪቡሉ፣ ብሕጊ ማለት እዩ፣ መርትዖ ቀሪቡሉ ተኸሲሱ እንድሕር ደኣ እንተዘይተባሂሉ ሓደ ሰብ ከምዚ ኢልካ ምዝራብካሲ ከኽስሰካ እውን ይኽእል እዩ። ነቶም ዘይፈልጡ ግን ኣየኽስሶምን፣ ዋላ ሓንቲ ጉዳይ የብሎም። ንዘይፈልጥ ሰብ ባይዘወይ ኩሉ ነገር ትኽክል እዩ። ኣብዚ እዩ ተፈላላይ ከዓ ዘሎ። ንዝፈልጥ ሰብ ከዓ ዘፍርሕ የፍርሖ እዩ፣ ዘድፍር ከዓ የድፍሮ እዩ። ሓደ ድምፂ ምዃን ከምዚ ጌርካ ኒኣ፣ ከምዚ ጌርካ ኒኣ ኢልካ ምዝራብ ትኽክል እዩ። ምንም ጸገም የብሉን ስለ ዝገበረና ማለት እዩ። ኣበይ እንተኢሉ ወሲድካ ምርኣዩ እዩ። ካብዚ ወፃእ ግን ኣብ ዝሓለፈ እዋን እዚ ማሲንጋ ገለ ዝበሃል እዚ መፀ እዚ መፀ እንታይ ክገብረልና ነይሩ እዩ ገለገለ ኢሎም ይዛረቡ። ብቐዳማይ ግን እንታይ ይብል ነይሩ? ኣብ ትግራይ ድርቂ ኣሎ እዩ፣ ንሱ ከዓ ናብ ዝኸፍአ ሓደጋ እዩ ዝኸድ ዘሎ፣ ነቲ ህዝቢ ጸገም ኣለዎ እዩ፣ ንስኻትኩም እቲ ውግእን ወረ ውግእን ትብልዎ ዘለኹም ነገር ኣቐዲምኩም ሕሰብሉ ይብሎም ነይሩ። ጸገም የብሉን ይብልዎ ነይሮም። ሓደ ሓደ ግዜ ምስ ሰብ ሰርሖ ነገር ክትበኣስ ከም ትኽእል ዋላ እኳ ተፈለጥካ፣ ምስ ተፈጥሮኣዊ ነገር ግን ክትበኣስ ከም ዘይትኽእል ፈሊጥካ እውን ዶ ከምዚ እውን ደይመጻና ኣሎ እሞ ምእንቲ እታ መጎጎ ትሕለፍ ታንጫ ይብሉ ወለድና። በራንጫዋ ክትሓልፍ ደኣ ደልዮም መሲልኩም? ምእንቲ እታ መጎጎ፣ እታ መጎጎ ተተሴራ እንታይ ዋጋ ኣለዎ ታንጫዋ ብድሕሪኡ? በል ተበልከያ ደድሕሪኣ ተጎይኻ እንታይ ትጥቀም? ሕጂ ሲ እቲ ናይ ወለድና ኣበሃህላ ንባዕሉ ከምህረና ኣይከኣልን ማለት እኮ እዩ። ብዓብዩስ እተን ምስላታት ንባዕሉስ ከምህራና ኣይከኣላን ማለት እዩ። ምእንቲ ሓደ ነገር ሓደ ነገር ክትስዋእ ሳክሪፋይስ ክትገብር ግዴታ እዩ። እቲ ንበሃሎ ነበርና ከዓ ትኽክል እዩ፣ ተጸኒዑ እዩ መጺኡ። እንተስ ብናትና ጸገም፣ እንተስ በቃ ብቻ ፈጣሪ ብዝኾነ መንገዲ ጸገም ኣውሪድልና ኣሎ ሓቂ ዶ? ነቲ ጸገም እዚ ከዓ ናብ ዝኸፍአ ጉዳይ ክኸይድ እንዳበለ እቲ ማሲንጋ ዝበሃል ሰብኣይ ብቐዳማይ ክዛረብ ሰሚዕኹሞ። ሶ ከዓ ይኸውን ኣሎ። ብዙሓት ሰባት ኣብዚ ጉዳይ ናይ ኢሮብ ዘሎ ብዙሓት ኣርቲስታት ማለት እዩ፣ ደቂ ኢሮብ ይኹኑ ከባቢታት ዓዲግራት ማለት እዩ ይኹኑ ካልኦት ኣርቲስታት እውን ድምፂ ክኾኑ እዩ ዝግባእ፣ ይኾኑ ድማ ኣለዉ እዮም። ሶ ምሕጋዝ እዩ። ገንዘብ ዘለዎ ሰብ ብገንዘቡ ክሕግዝ፣ ክልእኽ፣ ከፍቲ እንስሳ እየን በቃ ዝሞታ ዘለዋ ብድርቂ ማለት እዩ። ሶ እቲ ክረምቲ ሕጂ ከዓ እቲ ወርሒ እንታይ እዩ እኒሄ? እቲ ዋና ኣሰካፍን ኣዝዩ ሓደገኛን ዝገብሮ እንታይ እዩ መሲልኩም? ሕጂ እንታይ ወርሒ ኢና እኒሄና? ነሓሰ ኢና እኒሄና። ሓጋይ ተዝኾን ሰነ ክረምቲ ክመጽእ እዩ ማይ ኢልካ ክትጽበ ትኽእል ኢኻ። ነሓሰ እንድሕር ይመውት ኣሎ ኮይኑ ሲ ኣእምሮኻስ ኣብ ምንታይ እዩ ዘሎ? እንታ ወዲ ኣስራሓዮ እንዶ ግደፉ እንዶ። እንታይ እዩ ዝፍጠር ዘሎ እንደበሉ። ነሓሰ ምድሪ፣ ነሓሰ ናብ መስከረም ንኸድ ዘለና ሲ እዋን ኣዝመራ፣ እዋን ዝዕጸለሉ፣ እዋን ሸዊት ዝመጸሉ፣ ሳዕሪ ዓጺድካ ተብልዐሉ ግዜ እምበር፣ ወቕቲ እምበር፣ ሕጂ ኣብ ነሓሰ ማይ ተሳኢኑ እዩ ክበሃል ከሎ እኮ እግዚኦ ኢኻ ትብል ዘለካ። ጉንበት እኮ ይኮና ንብል ዘለና። ሚያዝያ ተኮይኑስ ንዝቕጽል ሰነ ተስፋ ትገብር። ነሓሰ ተኮይኑ ኸ ክንደይ ወርሒ ኢኻ ትጽበ? ስለዚ እዚ ህዝቢ እዚ ኣብ ሓደጋ ስለ ዘሎ ቀልጢፍካ ምብጻሕ የድልዮ ስለ ዝኾነ ካብ ከምዚ ዓይነት ውግእ ወረ ውግእ ከፊትካ ድማ ነዚ ተወሲኽካሉ ግደፎ። ማለት መን ክዋጋኣልካ ከም ምዃኑ ኣይዶኖ ኣይፈልጥን። ብሱር እንታይ ዓይነት ሓሳብ ተሊእካ እውን ኣይፈልጥን እየ ማለት ከምዚ ሓሳብ ተሊእካ ሞስት ፕሮባብሊ ፈሪሕካ ገለ ኣይኮንኩን ኣነ ዝብል ድሑር ኢኻ እዩ። ኣይተረደእካን ዘሎ እቲ ዝመፀካ ዘሎ ኮንስኩዌንስ ኣይፈለጥካዮ እንተዘይኮይንካ ምናልባት ብኡ ክትቅፅል ከም ትኽእል እየ ዝኣምን እምበር ካብዚ ወፃእሲ ዓር ንብለክን ክር ንብለክን ተኣቢኽን ንነብሪ ንህበክን እዩ። ነየናይ ነብሪ ክንህቦ ኮይና? እዚ ህዝቢ ኣይኮነን ፀገም ዘሎ። መራሕቲ ኣብዚ ጉዳይ እዚ ፎከስ ጌርኩም ክመፅእ ዝኽእል ዝኾነ ይኹን ንጣብ ዋላ ቱቦ ዋላ ብመኪና ክኸድ ዝኽእል ነገር ንክኸይድ ምግባርን ንግዚኡ እውን ድሕር ኮይኑ መፅለልን መዕቆብን ዘድልዮ ህዝቢ ተኮይኑ ትራንስፖርት ገይሩ ናብ ቦታ ክኸይድ ምግባር ድማ ሰላም የድልዮ ስለ ዝኾነ ኣብዚ ከባቢ እዚ ዓይነት ዝኾነ ይኹን ዓይነት ተተኳሲ ከም ዘይህሉን ጌርካ ናይ ምስራሕ ስራሕ ናታትኩም እዩ ኢለ እየ ዝግምት ማለት እዩ። ናታትኩም እውን እዩ። ናይ ካሊእ ናት ካልኦትና ዘለና ድማ በብዝዓቕምና 5,000፣ 2,000፣ 1,000 ዋላ ዋትኤቨር ገንዘብ ኣዋፂና ማለት እዩ ነዚ ህዝቢ እዚ ምርዳእን ምብፃሕን ስራሕና ክኸውን ይግባእ ዝብል ሓሳብ ኣለኒ። ካብ ፅባሕ ክጀምሮ እየ። እስኪ ይጀመር ዶ? ተዋፅኡ ዲኹም እቶም ቅድሚ ሕጂ ትሕግዙ ነበርኩም? ከምኡ ተመሳሳሊ ዘዝዓቕምኻ እዩ ማለት እዩ። 100 ክኸውን ይኽእል፣ 50 ክኸውን ይኽእል፣ ዋትኤቨር ናይ ሓደ ሰብ ብዕራይ ዋላ ቀለብ እንድሕር ደኣ ካብ ካሊእ ቦታ ተገዚኡሉ እውን እዚ እውን ሓደ ከስቢ ስለ ዝኾነ ማለት እዩ። ሓሳብኩም ኣብ ኮሜንት ቦታ ፀሓፉለይ። ልዋም ቅነ ክትኮኑ ይምነ። ፀፅቡቅ የስምዐና። ቻው፣ ደሓና ቀንዩ። እታ ልዋም ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።